ኣስመራ ከለና ኣይነበርና። ኬድና ክንነብር ኢልና ኢና ስለ ዝሓሰብና። ኣብዚ መጺና ዘይንነብር እንተኾይና፣ እዝግዮ፣ ኪሳራ ኪሳራ እዩ። ንበሩሉ፣ ተፋቐሩሉ፣ ምሳሕ ተዓዳደሙ፣ ኣዕርፉ፣ ተዛወሩ፣ ናብ ባሕሪ ኺዱ፣ ክሰቡላ እዛ ዓለም። ኣይተምሃርኩምን ከምዚ፣ ርግጸኛ እየ። እዚ ቲፕ እዩ፣ እቲ ቀንዲ ኣርእስቲ ኣይኮነን። ኤኒወይ፣ ድሕሪ ተኣምራት ጸሎት ዘሎ ይመስለኒ፣ የሱስ ግን ክጽሊ ንበይኑ ይብል። እታ ቃል ትባርኸኒ እያ። ብጅምላ እንዲና ንጽሊ፣ ብግሩፕ ንኽልተ፣ ራስ ብራስ ይጽሊ። ኣሜን ዶ ሰብ? ራስ ብራስ ዘይትጽሊ እንተኾንኩም፣ ጎይታ ኣይበጽሓና እዩ። ግዜ ይጠፍእ። ንጎይታ ንምፍላጥ በይንኻ ምጽላይ ኣገዳሲ። በይንኻ እንታይ ይብል? ድገሙለይ። በይንኻ። ገይሽና ዲና? ስለዚ ኣብ መወዳእታ ጎይታ ዝሕበረሉ ሰብ ነቲ ሓቀኛ ፍልጠት ዝረኸበ ሰብ እዩ። ነቲ ሓቀኛ ፍልጠት ስለ ዝረኸበ ናይ ሓቂ ሓቀኛ ናብራ ይነብር ኣሎ ማለት ነሰሰርሊ ትሩ ኣይኮነን። ካልእ ሓንቲ ቻፕተር ኣላ ክትውሰድ ዘለዋ። ግን እቲ ሓቀኛ ፍልጠት ኣገዳሲ እዩ ንሓቀኛ ናብራ። እዘን ክልተ ነጥቢ ሓዙለይ። ናይ ሎሚ ኣርእስትና ኣብዚአን ዘጠንጠና እየን። ሓቀኛ ፍልጠት፣ እቲ ሓቀኛ ፍልጠት፣ ሓቀኛ ናብራ። እቲ ሓቀኛ ናብራ። ክትብሉ ዶ ኣይትኽእሉ? እቲ ሓቀኛ ፍልጠት በሉ እስኪ። እቲ ሓቀኛ ናብራ። እዚ እቲ ንጎይታ ተሕብሮ እዩ። ኣብ መወዳእታ ክትሕበር ጎይታ ብኣኻ ክሕበር ትደሊ እንድሕር ኮንካ፣ እዚኣ ኣገደስቲ እያ። የሱስ ናይ መጀመርያ ሕቶ ዘቕረበሎም ድሕሪ እቲ ጸሎቱ ሲ፣ "መን ይብሉኒ?" ናይ ቫንኮቨር ሕቶ ክገብራ እየ። ከምዚ ናይ መጽሓፍ ቅዱስ ሕቶ ትኸውን፣ ናይ ቫንኮቨር ሕቶ። ናይ ቫንኮቨር ህዝቢ ንየሱስ መን እዩ ይብሉ? እንታይ ምመለሱ? ተጋገዩ፣ ሽግር የለን። ልክዕ ክንከውን ኣይኮንኩን ዝሓትት ዘለኹ፣ ወይ ትኽክል መልሲ ስለ ዝጽበ ኣይኮንኩን። እንታይ፣ መን ይብልዎ ንየሱስ? እቲ መንፈስ ኢና ዝብሉ ሰባት ዝነትዎ መን እዮም? እቶም ገለ ተኣዲብና ኢና ዝብሉ ሰባት ጠባዮም ጽቡቕ ዝኾነ ሒደት ነገር እንዳ ኣለዎም እምበር፣ የሱስ እዮም ዝብልዎ። እሺ፣ እንታይ እዮም ዝብሉ? ቫንኮቨር እንታይ እዮም ዝብሉ? ብዛዕባ የሱስ ሓሲብኩም ትፈልጡ ዲኹም? ልክዕ ከም ዓይነት ሕቶ እያ ነቶም ሃዋርያት ገጢማቶም። ሰብ መን እዩ ይብለኒ? የሱስ እዩ ዝሓትት ዘሎ። ሰብ መን እዩ ይብለኒ? ስለዚ እቲ መልሲ እንታይ ነይሩ? ኤርምያስ ይብሉ ገሊኦም። ቫንኮቨር ንየሱስ ኤርምያስ ይብልዎ ድዮም? ኣይብልዎን። ኣበይ ይፈልጥዎ ንኤርምያስ? ጀርማያ ከኣ ኣለዎ። እሱን ገለ ኣፍልጦ እንተልዎ። ስለዚ እንታይ ከም ዝብሉ ይፈልጥን እየ። ኣይገርሞም። ንቫንኮቨር፣ ንሰብ ቫንኮቨር ስም ትፈልጥዎ ወይ እቶም ትግርኛ ተዛረብቲ ኣብ ቫንኮቨር ዘለዉ ሲ ንየሱስ መን እዩ? መን እዩ? ገሊኦም ድማ ሓደ ካብ ነቢያት እዩ። ገሊኦም ድማ ዮሃንስ መጥምቕ እዩ። ካበይ ኣምጺኦሞ ንዮሃንስ መጥምቕ? ካበይ ኣምጺኦሞ? ነይሩ እዩ፣ ኣብ ዘመኖም ነይሩ እዩ። ተነስሑ ይብል ነይሩ እዩ። ተጠሚቖም እዮም ገሊኦም፣ ገሊኦም ከኣ ኣይተጠመቑን፣ ናይ ንስሓ ጥምቀት። እቲ ንሱ ዝሰብኮ ዝነበረ ስብከት ሰሚዖም እዮም፣ መንግስቲ ኣምላኽ ቀሪባ ኣላ እሞ ተነስሑ ክብል። ስለዚ ግን ኣብ ማእከል እቲ ንጉስ ቀቲልዎ። ስለዚ እንታይ እዮም ዝሓስቡ ዘለዉ? እንድሕር ተኣምራት ይኸውን ኣሎ ኮይኑ፣ ብማዕዶ ዝፈልጥዎ ወረ፣ እንድሕር ሰባት ይፍወሱ ኣለዉ ኮይኖም፣ እንድሕር ገለ ሰባኺ ይሰብኽ ኣሎ ኮይኑስ፣ እቲ ዝሞተ ዮሃንስ ተሲኡ ኢሎም እዮም ዝሓስቡ። ሓቀኛ ፍልጠት ድዩ ዘለዎ? ጌጋ ፍልጠት ይበሃል። ንምንታይ እዮም ብልክዕ ዘይፈለጥዎ? ንምንታይ? ብዛዕባ የሱስ መን እዩ ክበሃል ከሎ፣ እቲ ዮሃንስ ተወልደ፣ እቲ መጽሓፍ ከምዚ ዝብሎ ዘይበሉ፣ ዘይብሉ። ሓቀኛ ፍልጠት ብማዕዶ ኮንካ ክህልወካ ኣይክእልን እዩ። እቲ ሓቀኛ ፍልጠት ብማዕዶ ኮንካ ክህልወካ ኣይክእልን እዩ። ኣብዚ ምድሪ ብዙሕ ፍልጠት ኣጥሪና ክንከውን ንኽእል እንዲና፣ ነጥሪ፣ ግሩም እዩ። እንቋዕ ኣጥረና፣ እንቋዕ ተማሃርና። ነዚ ፍልጠት ዘርክብ ግን ኣይኮነን። እቲ ሓቀኛ ፍልጠት ንየሱስ ምፍላጥ። እቲ ሓቀኛ ፍልጠት። ኮንፈረንስ ንገብር ዘይትፈልጥዎ ነገር ንኽትሰምዑ ኣይኮነን። ዘይትፈልጥዎ ከስምዓኩም ኢለ ኣይኮንኩን ዝዛረብ ዘለኹ። መንፈስ ኣምላኽ መዘኻኸሪ ዝተዛረበኒ ነገር ጥራይ፣ ነቲ ብሕጂ ኣብ ቅድሜና እንኸዶ ጉዕዞ ንኣምላኽ ነኽብረሉ ክብድ ክብድ ዝበለ ናይ ሰብኣይ ስጉምቲ ክንስጉም ምእንቲ። ኣብ መወዳእታና ሓበን ጎይታ ክንርኢ። ኣሜን። ኣሜን። ስለዚ ንየሱስ ዘይፈለጥካዮ ስለ ዝኾንካ ወይ ዘይፈለጥክዮ ስለ ዝኾንኪ ኣይኮነን፣ ግን እቲ ሓቀኛ ፍልጠት ንየሱስ ምፍላጥ። ኣብ ምድሪ ዘጥፋእካ ኣጥፊእካ ክትፈልጦ ዘለካ ጎይታ ጥራይ። ብዘይ ፍልጠት ናይ ጎይታ ትነብር እንተሊኻ ድማ ናብራ the most በቃ እቲ ዝኸሰረ ዘሕዝን ክድንገጸሉ ዝግባእ ሰብ ኢኻ፣ ኢኺ ማለት እዩ። ስለዚ ንየሱስ ዘይትፈልጡ ሰባት እንተኾንኩም ለሚነ እየ ዝነግረኩም፣ ለሚነ። ትፈልጥዎ እንድሕር ኮንኩም ግን እቲ ዝበለጸ ፍልጠት ኣሎ። ንየሱስ ምፍላጥ፣ ንየሱስ ምፍላጥ። ብዛዕባይ መን ይብሉ፣ ሰባት መን ይብሉኒ ኢሉ የሱስ ሓቲቱ። ጌጋ ኸኣ ፍልጠት ነይሩ። ብዛዕባኦም ኣይተዛረበን። ንስኻትኩም ከ መን እዩ ትብሉኒ? ናብ በዓል ጴጥሮስ ተመሊሱ እዩ ዝሓቶም ዘሎ። ንስኻትኩም ከ መን እዩ ትብሉኒ? ኢንዲቪጁዋል ሕቶ። ንስኺ ከ መን ትብልዮ? ንስኻ ከ መን ትብሎ? ኣነ ከ መን ይብሎ? ዓይነት ሕቶ እያ ንነፍሲ ወከፍ ሰብ። መን ትብሉኒ? መን ትብሉኒ? ንየሱስ መን ትብልዎ? መን ትብልዮ? መን ትብሎ? እቲ ሓቀኛ ፍልጠት ንየሱስ ምፍላጥ። እቲ ሓቀኛ ፍልጠት ንየሱስ ምፍላጥ። ንየሱስ ምፍላጥ። ጴጥሮስ መልሲ ሂቡ። መልሲ ሂቡ ዶ? ንስኻ እቲ ወዲ ኣምላኽ ኢኻ እዩ። ኣብ ማቴዎስ 16 ነዛ ዘረባ እየ ድግም ከብላ። ኣብ ማቴዎስ 16 ካብ ጥቕሲ 13 ጀሚሩ ከም ዘበሎ፣ የሱስ ናብ ምድሪ ቂሳርያ ናብ ፊልጶስ ምስ መጸ፣ ንደቀ መዛሙርቱ፣ "ሰባት ንወዲ ሰብ መን እዩ ይብልዎ?" ኢሉ ሓተቶም። ንሳቶም ከኣ፣ "ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ፣ ወይስ ሓደ ካብ ነቢያት ዝብሉ ኣለዉ" ኢሎም መለሱ። ንሱ ኸኣ፣ "ንስኻትኩም ከ መን እዩ ትብሉኒ ኣለኹም?" በሎም። ስምዖን ጴጥሮስ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢሉ መለሰ። የሱስ ከኣ መሊሱ በሎም፣ "ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብጹእ ኢኻ።" ንየሱስ ንምፍላጥሲ ኣቦ ክገልጸልካ ኣለዎ፣ ብስጋን ደምን ዓይነት ዝኾነ ፍልጠት ኣይኮንካን። እዚ ፈሊጥካዮ ዘለኻ ኣቦ ክገልጸልካ ኣለዎ፣ ተገሊጹልካ እዩ፣ ብምግላጽ በጺሕካ እዩ። መንፈስ ቅዱስ ኣቐቢልካ እዩ፣ ፈሊጥካዮ ኣለኻ። የሱስ ወዲ ህያው ኣምላኽ እዩ። ስለዚ እቲ ናይ ሓቂ ፍልጠት ብምግላጽ መንፈስ ቅዱስ ንዓኻ፣ ንዓኺ ፐርሰናሊ እንፋለጦ ሌላ ኣገዳሲ፣ ብግልና እንፈልጦ። መን እዩ ትብሉኒ ዝብሎም ዘሎ ጎይታ ብሓንሳብ ምስኡ ይኸዱ እኮ እዮም። ብጌጋ ክፈልጥዎ ኣይደልን እዩ። ነቲ ሕብረተሰብ ብጌጋ ዘለዎ ፍልጠት ከተዕርዮ ትኽእል ኣይትኽእልን ኢኻ። ከቢድ እዩ፣ ከቢድ እዩ። ብቐረባ ምሳኻ ንዘሎ ሰብ ግን እንድሕር ምሳይ ግዜ ወሲድካ ክትፈልጠኒ ትኽእል ኢኻ። ቀሊል እዩ። ምሳይ ግዜ የብልካን ኣይትፈልጠንን ኢኻ። ስለዚ እታ ቀዳመይቲ ፍልጠት፣ ሓቀኛ ፍልጠት፣ እቲ ዝበለጸ ፍልጠት፣ እቲ ኣኽሳቢ ፍልጠት፣ ኣብ መወዳእታ ጎይታ ዝሕበነሉ ፍልጠት፣ ብኣኻ ይኹን ብኣይ ብኣኺ፣ ንዑ ምፍላጥ ጥራይ። ንየሱስ ንምፍላጥ ድማ ፐርሰናል፣ ብግልኻ፣ መን እዩ ትብሉኒ? ስለዚ ጴጥሮስ ናቱ መልሲ እዩ፣ ናቱ መልሲ እዩ። ናትና መልሲ እንታይ? መን እዩ የሱስ? መን እዩ የሱስ? ንዓኻ ኣብ ቸርች መመጺና ምኻድ እዩ? እሱ ድዩ የሱስ ማለት? ቸርች ምምልላስ? ኖ፣ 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 ኖ። ብግልና እኮ ክንፈልጦ፣ ብገንዘብ ክንረኽቦ፣ ብዝኾነ ይኹን መጠን ክንረኽቦ ደይንኽእል፣ ኣዝዩ ዘገርም፣ ኣዝዩ ዘደንቕ፣ ኣዝዩ ብሉጽ፣ ኣዝዩ ዕጋበት ዘለዎ ፍልጠት እዩ የሱስ ምፍላጥ። ብግልኻ ጥቡቕ ኣብሉለይ ማለት እዩ። ብግልኻ የሱስ ንዓኻ መን እዩ በሉ። መን እዩ? መን እዩ? ኣባራኺ ድዩ? ገንዘብ መምፅኢ ድዩ? ኒኒኒኒ መበሊ ድዩ? በቃ ክኸፍኣካ፣ ክኸፍኣካ ከሎ ትበኽየሉ ድዩ? ከምኡ ድዩ? ንስኻ ማዕዶ፣ ንሱ ማዕዶ፣ እንድዒ፣ እቲ ነቢይ እዩ፣ ኤርምያስ እዩ፣ ደምሳስ እዩ፣ ኢሳያስ እዩ። እቲ በዓል ክርስቶ ዝሰብክዎ እዩ፣ እንዳ ፓስተር ክርስቶ እዩ፣ ከምኡ እዩ። ነ፣ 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 ነ። ክንናገፍ የድልየና እዩ። ኣይመስለኩምን? ህይወት ምስ የሱስ እዩ። ክርስትና ንስኻን የሱስን እዩ። እንድሕር ነዚኣ ሰጊርናያ፣ ሰባት ክጻወቱልና እዮም፣ ሰይጣን ክጻወተልና እዩ፣ ኩነታት ክጻወተልና እዩ። ኣምላኽ ድማ ማንም ክብለጸልና ኣይደልን እዩ። ኣይደልን እዩ። ኣይደልን እዩ። ኣለኹም ዶ ምሳይ? እቶም ንየሱስ ዝፈልጥዎ ሰባት ሓያላት፣ ብርቱዓት። መንፈሳውያን ምግላጽ ኣለዎ። እንታይ ዘረባ ኣለዎ? መን ከመይ ንየሱስ ዝፈልጥ ሰብ ዝነብሮ ናብራ እቲ ሓቀኛ ናብራ እዩ። ግን ካበይ ዝብገስ ሓቀኛ ናብራ ቅድሚ ምዝራብና ካብቲ ሓቀኛ ፍልጠት እዩ ዝብገስ። ሓቀኛ ፍልጠት ካበይ ዝርከብ? ንስኻ ፐርሰናሊ መን የሱስ ንዓኻ? ንስኻ ንየሱስን ግዜ እንተወሲድካ ይከኣል። ድሕረ ባይታ ናይዚ ሓቀኛ ፍልጠት ኣሎ። ንምንታይ እዮም ክልተ ሰባት እንዲና ንርኢ ዘለና? እቲ ሕብረተሰብ፣ እቶም ሃዋርያት፣ ክልተ ግሩፕ። እቶም ሕብረተሰብ ንየሱስ ኣይፈለጥዎም። ኤርምያስ ድዩ የሱስ? ኤርምያስ ድዩ? ኢሳያስ እዩ? ሓደ ጎይቱ ዝተስአ እዩ? ኖ፣ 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 ኖ። እንታይ እዮም ዝገብሩ ዘለዉ? ብሩሕ ኮይኖም ይግምቱ እዮም ዘለዉ። ብግምት ንየሱስ ክትፈልጦ ኣይትኽእልን ኢኻ። ኣይከኣልን። በዚ ሸነኽ ድማ ኣለዉ፣ ምስ የሱስ ኣለዉ። ይፈልጥዎ እዮም ማለት ኣይኮነን። ኣይኮነን። ምስኡ ግን ኣለዉ። ድሕረ ባይታ ናይዚ ኣብዚ ዘሎ ሕብረተሰብ ሃይማኖታዊ እዩ። ኣብርሃም ፈልጦ እዩ፣ ሙሴ ፈልጦ እዩ፣ ሕጊ ፈልጦ እዩ፣ እዚ ገብር፣ እዚ ደግም ባህልቲ እዩ። ሃይማኖታዊ ኢኻ ማለት ንየሱስ ትፈልጦ ኢኻ ማለት ኣይኮነን። ኣይኮነን። ቸርች ኸይ፣ ከምዚ ገብር፣ ከምቲ ገብር እየ፣ ድላይካ ግበር። ንየሱስ ምፍላጥ ፐርሰናል፣ ፐርሰናል፣ ብግልኻ፣ በይንኻ፣ ባዕልኻ፣ ንስኻን ንሱን። ኣሜን እባ ክሰምዕ ናይ ዳቆያ ኣምሲልኩም እዩ። ከምኡ እዩ። ኣሜን እናበልና ኢና ንኸይድ። እወ፣ ክብሪ ንየሱስ። በዚ ሸነኽ ዘለዉ ሰባት ድማ ድሕረ ባይታ ኣለዉ። ሓደ ዝጽበይዎ ነገር ኣሎ፣ ዝፈልጥዎ ነገር ኣሎ፣ ዝጸምእዎ ነገር ኣሎ። ንኣምላኽ ዝደልዩ ሰባት እዮም። ናብ የሱስ መጺኦም ዘለዉ ንኣምላኽ ስለ ዝደልዩ። ንኣምላኽ ዝደሊ ሰብ ኣብዚ ቸርች ተረኺቡ ዘሎ ተወዲኣ። ዋላ ሓንቲ። ምምጻእካ ዘይተረፈ፣ ምድላይካ ዘይተረፈ፣ ነቲ ቀንዲ ከኣ ኣምላኽ። ኣሓይሽ ኣብዚ መጺናስ መሊስና ንየሱስ ከይረኸብናዮ ከይፈለጥናዮ ምዃን ኣሎ፣ ከምኡ ከኣ ኣሎ። ኣሎ። ምስ የሱስ ከለውስ ንየሱስ ዘይፈልጥዎ ሰባት ኣለዉ። ኣለዉ። እወ፣ ነይረ እንዲ፣ ነይረ እንዲ። ንበል፣ ንበል። ብግልኻ ትፈልጦ ዶ? መን እዩ ንዓኻ? ረኺብካዮ? ኣዛሪብካዮ? በይኑ ይጽሊ ነበረ ምሽ ኣንቢብና? በይኑ ምስ ኣምላኽ ይዛረብ። ድሕሪ ተኣምራት ከኣ፣ ቅድሚ ተኣምራት ጀሚሩ። ናና ጸሎት 5,000 ሰብ ቀልበለይ። ንዓይ ከኣ 5,000 ሃበኒ። ንደቀይ ከኣ 5,000 ሃቦም። እሳ ኢልና ኢና ንመጽእ እምበር 5,000 ተንቕበል ከድና ኣለና። እንታይ ጸሎት ኣሎ ብድሕሪ? ብግሉ ዝፈልጦ እዩ። ኖ፣ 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 ኖ። ኣነ ብዘይኩ ህይወት ዘይብለይ ኪድ። ክነብር ከሎሲ ከምቲ ንኣቦ ዘስምር ናብራ ክነብር ዝኽእል፣ ነቲ ናይ ሓቂ ናይ መንፈሳዊ ህይወት በረኸትሲ እናስተማቐሮ ዝነብር እዩ። ተሸጊራ እኮ ቸርች። ኣይተሸገርኩም? ኣነ ይሓዝን ኣለኹ። ከም ኣገልጋሊ ኣይኖ ንእሽተይ እየ። ዓበይቲ ብዙሓት ስለ ዝፈልጥ፣ ወላ ዓብየ ከለኹስ ዓብየ ኣይመስለንን። እቶም ኣቦታት ጥራይ እዮም ዝረኣዩ። ቅዱሳንሲ እቲ እግዚኣብሔር ክበጽሕዎ ዝደልዮም ቦታ ኣይኮኑን ዘለና። ኣይኮናን ዘለና። እቲ ንሱ ዝሓስበልና ሓሳብ ማዕዶ፣ ንሕና ንነብሮ ማዕዶ። ከመይ ደኣ ክንቀራረብ ኢና? ምስ ሰባት ነይሩ ተዝኾን ምኣተናዮ ነይርና። ምስ ሰብ ክንደይ ሌላ ኣለዎ? ዋ፣ ሻሰቲ፣ በላዕሰቲ፣ ድቅስ ምስኡ፣ ድቅስ ምስኣ፣ በዚ ይነብር፣ በዚ ይወጽእ፣ በዚ ግዜ የነጥፍእ። ፎቶ የትብል። ንጎይታ ኢና ሲኢና። ክፍል ኣቢልካ እዚኤን ምስ ጎይታ ጥራይ። ጸሎት ዘይፈልጥ ሰብ ኮይንና። ናብ ኣምላኽ ዝቐርብ ክቐርብ ዘይክእል ሰብ፣ ሽግር ደደፊኡ ደምጽኦ ጥራይ ኮይኑ። ሕጂ ሽግር ኣይደፋእናን፣ ባዕልና ኢና ንመጽእ። ሽግር ይመጽእ፣ ጽናሕ፣ ናይ ሽግር ጉዳይ ከማይ የብለይ፣ የብለይ። ናበይ ዶ ክሓልፍ? ካብ ልኩ ኣይሓልፍን፣ ኣይሓልፍን፣ ኣይሓልፍን። ኣይሓልፍን። ሰብ ኢሉ መጽሓፍ ቅዱስ እዚ ዘንበብናዮ። ኣነ ፊዚስት ክኸውን፣ ኣነ ኬሚስት ክኸውን፣ ኣነ ሂስቶርያን ክኸውን፣ ኣነ ኣካውንታንት ኩን፣ ኩን፣ ግን ሰብሲ ንብዘሎ ዓለም ረቢሑ። እዞም ኣይፎን ዝገበሩ ኣብ ዓድና እዮም። በዓል ኣፕል፣ በዓል ያሁ፣ በዓል ኢቤይ፣ በዓል ፌስቡክ፣ ሲልከን ቫሊ፣ ኣብታ ንነብረላ ሃብታማት ካብቲ መንግስቲ ንላዕሊ ገንዘብ ኣለዎም ይበሃል። ነጣቒሞማ ንዓለም ኣብ ኢድና ዝተሓዝ ኣቕሓ ስለ ዝሃቡና። ሓቀይ? በቃ ሰብ ንብዘላ ዓለም ኣነሲ በቃ ኣቐሲነያ ነዛ ዓለም። ክንደይ ሰብ ሞባይል ከም ዝሕዝ ገይረዮ፣ ኣቀራሪበዮ፣ ከም ዝደዋወል፣ ከም ዝፋቐር ገይረዮ። ግን ደዓብስ የብሉን እዩ። ሰብ ንብዘላ ዓለም ረቢሑስ ነፍሱ እንተኣጥፍአ ምሽ ኢሉ? ነፍሱ እንተኣጥፍአ ብኣንጻር እየን ተገሊጸን ዘለዋ። ኣይ ኖው፣ እዚ ናይ መጽሓፍ ቅዱስ ፓዝል፣ ከማይ እንተኾንኩም፣ ሕቶ ዶ ይኾነኩም? ገለ ገለ ቃላት ከመይ እዩ? እንታይ እዩ? ሕጂ ነብስኻ ምቕባጽ ትፈልጥዋ ዶ ትኾን? ተስፋ እገብር ካባይ ንላዕሊ ትፈልጥዋ ኢኹም። ኣነ ግን ካብተን ዘይርድኣኒ ጥቕስታት ሓንቲ እያ። በቃ ክትመውት ኣለካ ይብለኒ ሓደ ሰባኻይ፣ ሕራይ ኣበይ ከይደ እየ ክሕነቕ? ከረፍቲ ድማ ክነብር ድማ እቲ ክነግሩና ከለዉስ ኮድ ብኮድ እዩ ዝትርጎም። ሕጂ ኩልና ኮድ ኮይንና። ሓንቲ ካብአን እያ እዚኣ ኸዓ። እቲ ንነብሱ ምእንታይ ዘጥፍኣስ ክረኽባ እዩ። እቲ ንነብሱ ዝረኽባ ኸዓ ከጥፍኣ እዩ። ንብዘላ ዓለም ረቢሕካያሲ ነብስኻ ረኺብካያ ማለት ኣይኮነን። ኣሜን ዶ ክሰምዕ? በቃ እንተ ሃብተምኩም፣ ኣፕል እንተወነንኩሞ፣ ንሰብ ሞባይል ኣይኮነን ካልእ ካልእ ዝተሓዝ ኣብቕዓት እንተፈጢርኩምሉ እውን በቃ ግርም ግን ዝዓብስ የብሉን እዩ። ንህይወትካ ንብዘሎ ዓለም ዘርብሕ ነገር ጌርካላሲ ከተጥፍኣ ትኽእል ኢኻ። እሂ ኣማራጺ የብሉን ከኣ ንየሱስ ምፍላጥ ጥራይ እዩ ንህይወትካ ክትከስባ ዝገብረካ። ኣይፈለጥካ ዶክተር ኣይሰርሕ፣ ሞክተር ኣይሰርሕ፣ ኣለኒ ኣይሰርሕ፣ የብለይን ኣይሰርሕ፣ ኩሉ ይሰርሕ። ኣይሰርሕ። እሞ ምሁራት ኢና ነዋርድ ተማሃሩ እኮ ኢልና ሽግር የለን። ምሁራት ኣይዋረዱ ሽግር የለን። ከም ንየሱስ ምፍላጥ የለን። እቲ ንነፍሱ ዝረኽባ እዩ። ንርእሱ እኳ እዩ ስፔር ዝገብራ ይረኽባ። ኣነ ዝደለኽዎ ንዓለም ዝንዝን ከምጻላ ስለ ዝኾነ ኢልካ ተምጻላ። ከምኡ ጌርካ ማለትሲ ንህይወትካ ወይ ነታ ነፍስኻስ ኣጥፊእካያ እዩ ትብሎ መጽሓፍ ቅዱስ። የሱስ እዩ ኸዓ ዝዛረብ ዘሎ። የሱስ ክዛረብ ከሎ ዝበሎ እንታይ ይብል ከም ዘሎ ጽንሕ ኢለ ኣጸቢቑ ዝጽሕፎ። ዶንት ወሪ። ነዊሕ ድዩ ግዜና፣ ሓጺር ድዩ ግዜና? ኣለና ግዜ። ኣይ ሆፕ ኣይትደኽሙን ኢኹም። ተስፋ እገብር። ተስፋ እገብር። ኣለኹም። ገለ ሰብ ጥራይ እዩ። ካልኦት ኮሪኹም ኢኹም። ኣይኮርኹም። ግርም። ንየሱስ ምፍላጥኩም ክትሕጎስሉ ስለ ዝደሊ፣ እቲ ስንኹም ክሪኦ ከለኹ ይባረኽ። እንቋዕ ንየሱስ ፈለጥኩም። እንታይ ዶ ኣለዋ እዛ ምድሪ? እንታይ? ካብ የሱስ ሓሊፉ? የሱስ ተልካ ትሰክር ሰብ እየ ክኸውን እንታይ ትደሊ? ምናልባሽ ቁርቁር ሓንሳብ ናይ ምጽላል ክገጥመኒ እዩ። ሸለል ኢኹም ትብሉ። ዳዊት ዓብዩ ኣምላኽ ተኢሎሞስ ክዳኑ ቀዲዱ ክኸይድ ይደሊ። ኣብዚ ኸዓ እግርኻ ቃል ኣምላኽ ክሰምዕ ክብል ይደሊ። የሱስ ይበሃል። ወዲኤ። ወዲኤ። እንቋዕ ፈለጥኩ። ተባሪኸሉ እየ። ማንም ሰብ ቁሪሕ ኣይንበለኩም። ኣይንበለኩም፣ ኣይምሰልኩም። ኣብዚ በፂሕና ዘለና በቃ እቲ ዝፈለጥናዮ ጎይታ፣ ጎይታ ስለ ዝኾነ። ምንም ኣይበፅሐናን ከዓ ብዙሕ ከይትግርሙ ማለት ሲ፣ ሓንሳብ ምስ ተመርዓኹ፣ ብር ክብል ከለኹስ መዝሙር እዚኣ ሰናይ ምዃንካ ርእየካ ብዓይነይ ገለ ትብል። 8 ወርሒ ገይረ ምስ ተመርዓኹ። ኣነ ገዛ የብለይ፣ ዱካን ኣርማድዮ የብለይ፣ ሰናይ ምዃንካ ርእየካ ብዓይነይ ኣይዝምራን እየ። ተመርዕየ እናዓለወ እየ ዘለኹ እምበር፣ እንታይ እዩ እዚ ኢልካ እኮ። ኣነ ኸዓ መዝሙር የገድሰኒ፣ እንታይ ይብል ኣለኹ የገድሰኒ። ስቕ ኢለ ይዝምርን እየ። ወላ ናይ ካልእ ሰብ እንተዘሚርዎ ስቕ ኢለ ይዝምሮን እየ። እየ ዝብል። ኣብ ማእኸል እየ። I don't know። ይሕዘኒ። ብኸምኡ እየ ንእሽተይ ዋጋ ጥርየ ክምህር መፂአ ዘለኹ። ክብሪ ንስሙ። ዝኾነ ኮይኑ፣ ያሳ ይዝምራን እየ። ደሓር ሰናይ ምዃንካ ርእየካ ብዓይነይ፣ ኣነ ርእየካ ኣበይ ግዜ? መርዓ እየ ገይረ ዘለኹ። ደሓር ንፅባሒቱ ትኾነስ ገዛ ክራይ ረኺብካ ኢሎም። ውይ፣ ተሓጒሰ። ክንደይ ገዛ ክራይ? 1200። ኣነ ይሰርሕን እየ፣ ሰበይተይ ደሞዛ 900። ኣቶ ብእምነት ምንባር እየ ዝፈልጥ፣ ኣነ ክትስሕቁ ኢኹም፣ ኣትየ እዩ። ሓደ ፓስተር ኣሎ ምሳይ ይቕመጥ ነይሩ፣ እሱ ተን ሰለስተ የምፀን፣ ኣነ ተን ትሽዓተ ከፍል። ግርም። ሕጂ ሰናይ ምዃንካ ክዝምራ። እውይ፣ ኣይዝምራን እየ። ኣይዝምራን እየ። ገዛ ክራይ ረኺበ ኢለ ሰናይ፣ ኣይ፣ ነ፣ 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 ነ። ክንደይ በቲ ዘሎ ክልተ ገዛ፣ ሰለስተ ገዛ ዝቕይር ዘሎ? ነ፣ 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 ኣይተደናግረኒ ደኣ። ኣይ፣ ደሓን። ሰናይ ካልእ ደኣ ትደሊ። ካልእ ትደሊ። ኣለኹም ዶ ምሳይ? ሕጂ ተባሪኸ መፂና እንተበላኩምሲ፣ እቲ ሎው ኢንካም ትሰርሖ ዓቢ ነገር ገይርኩም ከይትቆፅርዎ ማለት እየ። ዋላ ሓንቲ ይስራሕ ይዕበይ፣ have a big dream። ሽግር የለን። Dream big and keep it alive። ዋላ ሓንቲ። ካብዚ ንላዕሊ ስርሑ። ካብዚ ንታሕቲ፣ ካብዚ ንላዕሊ። ዓቢ ነገር ዝሓስብ ሰብ ይበዝሖ። ከመይ ገይረ 100 ቅርሺ ትረክብ ትብል ተኾንካ፣ 5 ሳንቲም ኣይትረክብን ኢኻ። እንድሕር ብሚልዮን ትሓስብ ኮንካ፣ ነዞም ቸርች ገዛ ክገዝኣሎም ትብል ተኾንካ፣ መንገዲ እኮ ምሕሳብ፣ መንገዲ እኮ ምሕሳብ። ብሓንጎልና እኮ፣ ብሓንጎለይ እኮ ይበል፣ በብሓንጎልኩም። ኣነ ሚልዮን ክብል፣ በል፣ ጀምር ምሕሳብ። እቲ ጥቓኻ ትርኢ ኣይርእን እየ፣ ደምዚዘ እየ ምርኣይ። ኩሎም ኣብ ጥቓይ ዘለዉ ሚልዮነራት እዮም ኢለ እየ ዝሓስብ። ባዕለይ እየ ዝሓስብ። ንዓኹም ማለት እዩ። ንስኹም ግን በቃ እዚ ጽባሕ ከኣ 10 ቅርሺ ሓተኒ ኢልኩም ኢኹም ትሓስቡ። ኣይንሓትትን። ተተሓሳስባና እዩ ዝወስደና። ካብዚ ንላዕሊ ይኸውን። እዚ እውን ይኽእለኒ፣ ኣየድልየኒ። ክምለስ ናብ ታሪኽ። ሓቀኛ ፍልጠት ንየሱስ ምፍላጥ። እቲ ሓቀኛ ናብራ ኣይጅምርን። ሓቀኛ ፍልጠት ግን ኣገዳሲ። ብመንፈስ ቅዱስ ንየሱስ ፈሊጥካዮ ማለት ትነብሮ ኣለኻ ማለት ኣይኮነን። ጴጥሮስ ከምኡ ስለ ዝነበረ፣ ስለ ዝበለሲ፣ ኦ፣ እቲ ናብራ ጀሚርካ ኣይበሎ፣ ግን ፍልጠት ኣገዳሲ። ኣይፈለጥካዮን ንየሱስ ከሲርካ ኢኻ። ናይ ሙሉእ ዕድመ ኪሳራ፣ ናይ ዘለኣለም ኪሳራ። ንየሱስ ኣይፈለጥካዮ? በጃኹም፣ እንተኽኢልና ንሰብ ካልእ ማልእ ክነፍልጦ ኣይንድከም። ቸርች ትገብሩ፣ ፓስተር ተረጋሕና፣ ክርስቶስ ምስ ዝነበረና፣ ኖ፣ ኖ፣ ንየሱስ ነፍልጥ፣ ንየሱስ ምፍላጥ መወዳእታ ዕረፍቲ፣ መወዳእታ ሓጎስ። ኣለኹም ዶ? ኣፍናን ሓንጎልናን ግዜና ዘይኮነ ንደኽመሉ ኣለና። ንኸስር ኢና ዘለና፣ ኣይትኽሰሩ። ነፍልጦ ንጎይታ። ዝበለጸ ፍልጠት እዩ፣ ዝበለጸ ፍልጠት። እቲ ሰብ ይፍወስ፣ ይዓርፍ፣ ሰላም ይኾነሉ፣ ምስ ኣምላኽ ይዕረቕ። ንስኻ እቲ ወዲ ህያው ኣምላኽ ኢኻ ምስ በሎሲ፣ ዋው፣ መንፈስ ቅዱስ ስጋን ደምን ኣይገለጸልካን። እወ። እንቋዕ የሱስ ብስጋን ብደምን ዘይፍለጥ ኮነ። ኣሜን። በቃ። ከምኡ ስለ ዝኾነ እዩ። ፐርሰናሊ በይንኻ የሱስ ደልየካ ኣለኹ ኢልካ ኣብ ገዛኻ ትንብርከኽ። መጽሓፍ ቅዱስካ ትኸፍቶ ኮፍ ትብል። ንዓኻ ስለ ዝደሊ፣ እወ፣ ከም ጽሉል እየ ዝዛረብ ዘለኹ። እወ፣ ንበይነይ ሃለው እብል። እብል፣ እብል፣ እወ፣ እወ። ኣይ፣ ንሰባት ከነርእዮም ደኣ ዘይኮነ፣ መንፈሳዊ ነገር በዒንቲ ዝረአ ኣይኮነን፣ ዘይረአ። እቲ ንኹሉ ዝርኢ ይርእየና እዩ። ንሕና ኢና ዘይንርእዮ። ኣይረኣናዮን ማለት ግን ኣይረኣየናን ማለት ኣይኮነን። እምነት የድልየና። ብእምነት ንነብሮ ናብራ ንምጅማርና ግን እቲ ፍልጠት ኣገዳሲ እዩ። ስለዚ ንጴጥሮስ፣ ጽቡቕ ፈሊጥካ እምበኣር ከይትነብሩ ኢሎም። ተጠንቀቑ። ኣሕሚሙ፣ ኣነ ክንገሩ እምበር ክብሎም ነይሩ። ከመይ ግደፉ ይብሎም? ናይ የሱስ ነገር ከኣ ንገሩ። ደሓር እንታይ ይብሎም? ጽቡቕ ፍልጠት እዩ። እምበኣር፣ ወዲ ሰብ ብግዲ በቶም ንስኹም ኣብ ቫንኮቨር ዓበይቲ እዮም ትብልዎም እንድሕር ኣለኩም፣ ወይ ከዓ ኣብቲ እዋን እቲ ዝነበሩ ዓበይቲ ሊቃውንቲ፣ ካህናት፣ ጸሓፍቲ፣ ብኦም ክነዓቕን ክዋረድን ክቕተልን ክስቀልን ክቕተልን እዩ። ብሳልሰይቲ መዓልቲ ከዓ ክትስእ ብግዲ እዩ ኢልዎም። ኣለኹም ዶ? ሕጂ ነቲ ብመንፈስ ቅዱስ ፈሊጠዮ ተገሊጹለይ ዝበሎ ፍልጠትሲ፣ ኣይ፣ እዛ ብላክ ኤንድ ዋይት ክትንገረካ ዘለዋ ነገር ኣላ። ፍጥጥ ኢላ። መቸም ናብ ቸርች ክንመጽእ ከለና ድኽነት እንዲምጺና ብፍላይ ኣፍሪቃውያን፣ ኣይኖ ሃብታማት ኣይትሰኣኑን ኢኹም፣ ግን ጀነራል። ሕጂ ቸርች ምስ መጸ ክፍትም ጥራይ እዩ ዝሓስብ። እዚ ምስኪን ኣማኒ ከም ዝረና ዓይኒ ክፍትም። ገለ ገይሩ፣ ገለ ገይሩ፣ ቀያሕ ማኪና ዘሚሩ፣ ከርባት ገይሩ፣ ጅባ ገይሩ፣ ብራስሌት ገይሩ። በቃ እዘን ናይ ኩለን ድምር ኣቢልና ክንደይ ሸሓት እየን ዝኾና። እሱ ኢና ንሓስብ። እዚ ደኣ እሞ ዋይ፣ ኣይተራኸብናን። ስለዚ በዓል ጴጥሮስ ከይደናገሩ ምእንቲ ክሊርሊ ነጊሮም። ኣነ ኢሎም፣ እወ፣ እቲ እስኻ ዝፈለጥካዮ ፍልጠት ትኽክል እየ። ኣነ እየ። ወዲ ሰብ ግን እታ ዝኸዳ መንገዲ ክትፈልጥዋ ደልየ። እዞም ኩሎም ዓበይቲ ናይ ዓድኹም ክንዕቁኑ እዮም። ከዋርዱን እዮም፣ ክሰቕሉን እዮም። እታ ዝኸዳ መንገዲ እዚኣ እያ። ክኸይድ እየ፣ ኣብቲ መስቀል ከኣ ክስቀል እየ። ብድሕሪ ሰለስተ መዓልቲ ከኣ ክትስእ እየ፣ ብግዲ እዩ እዚ ዝኸውን። ስለዚ ኣይትደናገሩ፣ ኣይተደናገርኩምን ካብ መጀመርያውን እቲ ምግላጽ ትኽክል እዩ። እቲ ክውንነት ግን እዚ እያ። ሕጂ እታ ፈተና መጽያ። ቅድሚ ናብኣ ምኻደይ፣ መጽሓፍ ቅዱስ ንየሱስ መን ይብሎ? ንዓና ኣገዳሲ ስለ ዝኾነ፣ ብዛዕባ የሱስ ምዝራብ ዝጀመሩ መላእኽቲ እዮም። ብዛዕባ የሱስ ምዝራብ ዝጀመሩ፣ እቲ ትንቢት ነይሩ እዩ ኣቐዲሙ፣ ግን እንታይ ኢሎም ከም ዝጸሓፉ መጽሓፍ ቅዱስ ዝነግረና፣ ኣብ ሉቃስ ካልኣይ ምዕራፍ ጥቕሲ 11፣ ኣብ ማቴዎስ 1:21 ከምዚ ይብል፣ ዓቢ ሓጎስ ኣበስረኩም ኣለኹ ኢሎም እቶም መላእኽቲ ነቶም ጓሶት ምስ ኣበሰርዎምሲ፣ መድሓኒ ክርስቶስ ጎይታ ተወሊዱ እዩ። ስለዚ መን እዩ የሱስ ኢልካ እንተ ትሓቶም መላእኽቲ ዝምልስዎ መልሲ ኣሎ። መጽሓፍ ቅዱስ ቀሪቡልና እዩ። መን እዩ የሱስ? እቲ ንሕና ዘይፈለጥናዮሲ መታን ንኽንፈልጦ ክንሰሓብ ዝተጻሕፈ ሓቂ ኣሎ። መድሓኒ ክርስቶስ ጎይታ። ኣሜን። ነቲ መድሓኒ ምፍላጥ ብሉጽ ኣይኮነን? ካብ ዘየድሕን ሰሪኻ ድውድእ ነዳዲኻ ድውድእ ምፍላጥ። ዮሃንስ መጥምቕ ብዛዕባ የሱስ ዝተዛረቦ ዘረባ ኣሎ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ። ዮሃንስ 1:29። ወንጌል ዮሃንስ 1:29። እንታይ? ሓጢኣት ዓለም ዘርሕቕ ገንሸል ኣምላኽ። መን የሱስ? መድሓንን ክርስቶስ። መን የሱስ? ሓጢኣት ዓለም ዘርሕቕ ገንሸል ኣምላኽ። የሱስ ባዕሉ ክዛረብ ከሎ ኣብዚኣ ኻ ትገርመኒ። ዮሃንስ 4ይ ምዕራፍታ፣ ፋዱስ ወፅያስ ሽዱሽተ ሰብኡት ዝነበሩ። ፋዱስ ከይዳ ማይ መሊኣ ትምለስ ሰበይቲ የሱስ ረኺብዋስ ምስ ተዘራረቡ ፍልጠት ነይሩ። ኣብቲ ኖ፣ ኖ፣ እዚ ትብሎ ዘለኻ እቲ ክርስቶስ ዝበሃል መሲሕ ምስ መጸ ኩሉ ከፍልጠና እዩ። ኣይገርም? እቶም ሽዑ ዝነበሩ ቸርች ጎይታ ባርኩ። ኣሜን ባቡ። ወላ ኣመንዝራ ከላስ ዝኾነ ፍልጠት ከም ዝቕመጠላስ ገይሮም እዩ። ኣበይ እዮም ኣሚሞም? ደሓን ክርስቶስ ክመጽእ ወላ ሽዱሽተ ሰብኣይ ሒዝካስ ይፍለጥ እዩ። ኣይገርምን? ኩሉ ዝፈልጦ እዩ ማለት እዩ። ማለት ሲ እሳ እንተፈሊጣቶስ መን ዘይፈለጠ ደኣ? ስለዚ እቶም ደይመጹ ሲ ኮነ ኢሎም እዮም ደይመጹ። ዘይፈልጡ ኮይኖም ደይኮነ ሲ፣ ኤርያስ እዩ፣ ኤርምያስ እዩ፣ ደምሳስ እዩ፣ ኢሳያስ እዩ ዝብልሉ ዝነበሩ ምኽንያት ሲ ስለ ደይፈለጡ ይኮነ። ይህልዎም እዩ ፍልጠት። ኣብ እስራኤል እዩ ዝርከብ ስለ ዝነበረ። እቲ ክርስቶስ ምስ መጸ ክነግረና ኢና። እዚ ዝዛረበኪ ዘሎ መን ምዃኑ እንተትፈልጢ ነይርክስ፣ ርእሱ ክፋለጥ ከሎ ንሱ እየ። መን? እቲ እንታይ ክኸውን ከም ዘለዎ ክነግሮም ዘለዎ የሱስ። ንዓኣ መን የሱስ ንዓኺ ዘዝብል ነብላ? የሱስ ማለት ዝገበርክዎ ኩሉ ዝነገረኒ፣ ብዛዕባ ክንገር ዘለዎ ክዛረብ ዝኽእል እቲ ኣምላኽ ዝሰዶ እዩ። እቲ መሲሕ እዩ ማለት እዩ። የሱስ መን? እቲ ነቢያት ተዛረቡ፣ እቲ ኣምላኽ ሰባት ንምድሓን ዝለኣኾ ሓደ ወዱ። ሃሌሉያ። ጴጥሮስን ጳውሎስን ዝበልዎ ኣሎ። ናይ ጴጥሮስ ኣቐዲመ ይበልኩም እንዴ? መንፈስ ቅዱስ ምስ ተመልኡ ዝተዛረቡ ዘረባ ኣሎ። እቲ ንስኻትኩም ዝሰቀልኩምዎ ንዕኡ ጎይታን መድሓንን ገይሩ ኣተሲእዎ እዩ። ጎይታን መድሓንን። ሕጂ ኣይፈለጥናዮን እምበረይ፣ ኣብ ህይወትና ናይ በረኸታትና ኩሉ መፍትሒ ዝሓዘ መድሓኒ፣ ርእሲ ኩሎም ነገስታት ምድሪ። ከመይ ክንነብር ከም ዘለናስ ብምሉእ ዓቕሚ ኣብቲ ናቱ ሓሳብ ዘንብረና ጎይታ ይደሊ። እቲ ዝተቐበልናዮ ጎይታ፣ እቲ ዘለና ፍልጠት ንእሽተይ፣ ምኽንያቱ ግዜ ስለ ዘየለ። ግዜ እንተንወስድ ንሕና መፍትሒ ንኸውን፣ ንዓለም መፍትሒ ንኸውን፣ ንወለዶና መፍትሒ ንኸውን። ክንውድእ ከለና ጎይታ ብግርማኡ ክመጽእ ከሎ ኣይረኣናዮ። እንታይ ይዛረብ ከም ዘሎ ይጠፍኣኒ። ብግርማ ናይ የሱስ ርኢናዮ ንፈልጥ? ኣይንፈልጦን ኢና። ንሱ ክመጽእ ከሎ ግን ገሌና እቲ ቋንጣ ድዩ ዝበሎ፣ ምናልባት ካብኡ ንላዕሊ እንተሎ ወረቐት ከዓ ድኽወ እንተኾይኑ፣ I don't know። የሱስ ብግርምኡ ዝመጸሉ ግዜ፣ there is a day። ዋላ ሓንቲ ከምዚ ኢለ የሱስ የሱስ ምባለይ መዓልቲ ኣላ። እቲ ሚሽጥርካ እቲ ቃል ሽግር የለን። እንታይ ጸገም ኣሎ? ነቲ ዝፈትዎ እዩ ክነብር ዝደሊ ኣብ ምድሪ፣ ነቲ ዝፈትዎ እዩ ክነብር፣ ነቲ ዝኣምኖ እዩ ክነብር ዝደሊ። ናይ ማንም ሰብ ሓጎስ ደሊ ኣይነብር ኣሎ። ኣብ ኣዲስ ኣበባ ከለኹ ሓንቲ ኣብ ታክሲ ዝጸሓፍዋ፣ ሰው ሁሉ የውሸት እየኖረ የእውነት ይሞታል እዩ። የውሸት እየኖረ የእውነት ይሞታል። ናይ ሓሶት እናነበረስ ናይ ሓቂ ሞት ኣሎ ኩሉ ሰብ ክተርፎ ድዩ? እቲ ናብራ ግን በቃ ሃብታም ዘይኮነ ከሎ ሃብታም መሲሉ ይነብር። ሌባ ከሎ ጥዑይ መሲሉ ይነብር። እቲ ዝኸፈ ከዓ ቸርች ዘሎ ቢዝነስ። ሕጂ ዝፈትዎ ክርስትና ተሓጒሰ እየ ክነብሮ ዝደሊ። ኣብ ቸርች ከምኡ ብሎሞ ዝሓርቁ ሰባት ነይሮም። ኣነ ንክርስትና ሲ ደስ ኢልኒ እየ ክነብሮ ዝደሊ። ከምቲ ከረባት ጌርካ ድምፅኦ ዓቢ ውራይ ከምኡ እዩ። ቸርች ክመፅእ እንተሎ በቃ ታዘላ እዩ ዝገብራ። ኩሉ ደስ ክብለኒ። ደስ ኢልኒ እየ ዝነብሮ። እንታይ ከትማቐሉ እየ ዝዛረብ መስለኩም? መን እዩ ገይርዎ ቤተክርስትያን ናይ፣ መን እዩ ገይርዎ? ናብ የሱስ ምምፃእ። ና፣ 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 ንዓኹም እዩ። ንዓና እዩ። ኣይኮነን። ምምላእን ምውሓድን ከኣ እኮ ኣይኮነን። ብጎይታ ናይ ዓገበ ሰብ እንድሕር ኣሎ ሕራይ። ኣነ ግን ብጎይታ ዓጊብን ፈረቓን ኮነ ኢለ ብውሳኔ እየ ዝገብሮ። በቃ ደስ ይብል፣ ኩሉ ሰብ እዚ ናይ ኣሜሪካ ንምንታይ ሳዕሲዖም ብላ? ኩዕሶ ተቐሊዓ ኢሎም ረጋጊሖም ነቲ ሴድያ ኣውደቕዎ። ኩዕሶ ሓንቲ ቆርበት ተነሊሓስ ኣብ ገለ ስራ ኩዕሶ ኸዓ ብልካ፣ ኣነ ኸዓ ኢየሱስ ብል። ተወዲኡ፣ ተወዲኡ። ቆርበት ተነፊሓ። ኣነ እንተዘሊለ ሕቶ ይፈጥረሉ። እሶም እንተኢሉ ጸገም እዩ። ሕጂ ተፋሊጥና እንዲና፣ እታ መንገዲ ኸዓ እታ ሓቀኛ ናብራ ክትመጻ እያ። ብዛዕባ የሱስ መጽሓፍ ቅዱስ ዝተዛረቦ ፍልጠት እንድሕር ሒደት ኣብቲ ልብና ዓሪፉ ኣሎ፣ ፐርሰናሊ እንቐርቦ እንድንቐሉ ሰላም ኣሎ፣ እንድንቐሉ በረኸት፣ ዕዮ ኣሎ፣ ጾር ኣሎ፣ ራእይ ኣሎ፣ ሕልሚ ኣሎ፣ ትንቢት ኣሎ፣ ፈውሲ ኣሎ፣ ሞገስ ኣሎ። ብዛዕባ ርእስና እናሓሰብና ብዛዕባ ሃገር መፍትሒ ክንከውን። ንየሱስ ረሓቕናዮ ኸ? መንፈስ ንማሕበራት ዝብሎ እዝኒ ዘለዎ ይስማዕ ዝብል ጥቕሲ ዶ ኣንቢብኩም ኣሎ? እዝኒ ዘይብሉ ሰብ ኣሎ ድዩ? እስኪ ሓስቡ ኣላ። እሞ መጽሓፍ ቅዱስ ንመን እዩ ነገር ዘሎ? መንፈስ ንማሕበራት ዝብሎ ዘሎስ እዝኒ ዘለዎ ይስማዕ ክብል ከሎሲ እዝኒ ዘይብሉ ዝተፈጥረ ሰብ ነይሩ ድዩ ኣብ ገጽ ምድሪ? ንምንታይ እዝኒ ዘሎ? ኣለኩም እዝኒ ስምዑ እምበር ዶ ይብለን? ኖ፣ ኖ፣ ኖ። እታ መንፈስ ቅዱስ ዝዛረባ ዘረባ ኣብ ራእይ ነተን ማሕበራት እናተዛረበ እንድዩ፣ ናእዳ ዝሰምዕ እዝኒ ደኣ መሊኡ ድሽ ድሽ ይኣክል። ጽቡቕ ኣለኻ ንዝብሎ ሰብ ዝሰምዕ ድሽ ድሽ ይብሎ። ኣታ ዓረባ ንዝብሎ ግን ኣይሰምዕን። መንፈስ ቅዱስ ድማ እዚኣ ትተርፈካ ኣላ ኢሉ ይብለካ። ምኽንያቱ ኣብ መወዳእታ ሓበን ናይ ጎይታ ይጽበየና ኣለኹ። ኣይሰማዕናዮ ምርጫ ጎይታ ኸኣ ክንዲ ዝሕበን ክሓፍር እየ ይብሎ። ኣብ ምድሪ ኣነ ድየ ጽሒፈዮ? ከምኡ እኮ ትብል። ወዲ ሰብ ብግርማ ኣቦኡን ብግርማኡ፣ ብግርማ ኣቦኡን ብግርማ ቅዱሳን መላእኽትን ክመጽእ ከሎ ብእኡ ክሓፍር እዩ። ስለዚ ኣነ ብኣይ ክሓፍር ኣይደልዮን እየ። እንታይ እዮም፣ እንታዎት እዮም ኩሎም ኣብ ዓለም ዝነብሩ ሰባት? ሓቀይ ድዩ? ኣብ ህይወተይ ከም ድሌተይ ኢሎም ንደርፊ እዮም ተጠቒሞም። ኣነ ንየሱስ እየ ዝጥቀመሉ። ንየሱስ ከም ድሌተይ፣ ከም ድሌተይ። ኣነ ጸጋ ከማቐምለኩም ኢለ ይደኣ ናብቲ ሓቀኛ ናብራ ክመጽእ። እኹል እዩ እዚ ነቲ ሓቀኛ ፍልጠት ዝምልከት ኣርእስቲ። ክልተ ነገር እየ ዝዛረብ ዘለኹ። ሓቀኛ ፍልጠት፣ ሓቀኛ ናብራ። ሓቀኛ ፍልጠት ዘይብልካ ኮይኑ ሓቀኛ ናብራ ክትነብር ኣይከኣልን እዩ። ሓቀኛ ፍልጠት ኣለካ ማለት ግን እቲ ናብራ ክኢልካዮ ማለት ኣይኮነን። ስለዚ ንናብራ ትምልከት ሓንቲ ኪወርድ ኣላ። የሱስ ምስ ተዛረበ፣ እቲ ሓቀኛ ፍልጠት ንየሱስ ምፍላጥ፣ እቲ ሓቀኛ ናብራ ድማ ንየሱስ ምስዓብ። እንታይ እዩ? እቲ ሓቀኛ ፍልጠት ንየሱስ ምፍላጥ እዩ። እቲ ሓቀኛ ናብራ ንየሱስ ምስዓብ እዩ። እቲ ፍልጠት ኣለኒ ምስ በሎሲ፣ እምበኣር ጽቡቕ፣ ሕጂ ግራጁዌት ክትገብሩ ኢኹም፣ ሰርቲፊኬት ፈሪመ ከምጻልኩም ኢልዎ። የሱስ ከምኡ ኢሉ ኣንቢብኩም? ኣይበለን። እንታይ ኢሎም? እወ፣ ጽቡቕ፣ ከይትዛረቡ። ኣነ ኢሎም። ከም ምባል። ከም ምባል። ወዲ ሰብ፣ ጥቕሲ 20፣ ንሱ ኸኣ ንስኻትኩም መን እዩ ትብሉኒ በሎም። ጴጥሮስ። ጴጥሮስ ከኣ እቲ ናይ ኣምላኽ ቅቡእ ኢኻ ኢሉ መለሰሉ። ንሱ ድማ ገንሖም፣ እዚ ንሓደ እኳ ከይነግሩኻ ኣዘዞም እሞ፣ ወዲ ሰብ ብዙሕ መከራ ክጸግብ፣ ብዓበይትን ሊቃውንቲ ካህናትን ጸሓፍትን ክነዓቕን ክቕተልን ብሳልሰይቲ መዓልቲ ክትንስእ ብግዲ እዩ በሎም። ንኹሎም ከኣ ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኣብ ጽባሕ የልዕል እሞ ይስዓበኒ። እቲ ሓቀኛ ናብራ እንታይ እዩ? ንየሱስ ምስዓብ። ኣሜን ዶ ክሰምዕ? ንየሱስ ምስዓብ፣ ንፓስተር ምስዓብ ኣይበልኩ፣ ንሽማግለ ምስዓብ ኣይበልኩ፣ ንሓወቦኻ፣ ንዘመድካ ምስዓብ ኣይበልኩ። ንየሱስ ምስዓብ። ፐርሰናሊ ዘይትፈልጦ ኮንካ ክትስዕቦ ከባድ እዩ። ዘርጠብጠብ ንብለሉ ምኽንያት ስለ ዘይንፈልጦ። ኣለኹም ዶ? ናይ ባዕሉ ክርስትያን ኮይና ኣብ ውሽጢ ከም ዝንመጽእ ኣማኸርቲ፣ ቲፎዞ፣ ቻርጀር፣ ገለ ገለ። እወ፣ ከመይ ድዩ ዝገብር ነይሩ? ዝገብር ነይሩ፣ ገለ ገለ። ደሓር ናይ ገዛኹም ዕላል ኮይኑ ተሪፉ። ነ፣ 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 ነ። እቶም ውሽጢ የሱስ ዝፈልጦ ሰብ ኣብ ማዕዶ እዩ። ኣብ ውሽጢ፣ ኣብ ውሽጢ ዘሎ እንታይ ከም ዝገብር ከኣ ይፈልጥ። ዋጋ ንምኽፋል ዘይክእል ኣመንቲ ክርኢ ከለኹስ ግልጹ ይብለኒ። ንሕና እሞ ኸዓ 10 ግዜ ኢና ንእወድ። ኣለኹም? ካበይ ናበይ ኢና መጺና? ኣብ ኣስመራ እኮ ክእከቡ ከመስግኑ ይክእሉ እዮም ከምዚ ንሕና። ንሕና ኸዓ ቸርች ክንመጽእ ሰዓት ቀጺዕና ኢና ንመጽእ። ጸሎት ኣይንመጽእ ኢና። ኣብ መዝሙር። መዝሙር እውን ተሪፉ ይኸውን። ቃል ኣምላኽ ተረኪበ እናበለ ይመጽእ ናይ ኣሜሪካ። ቃል ኣምላኽ፣ ኣነ ክቕይራ እየ እዛ ቃል ኣምላኽ መጀመርያ ክገብራ እየ። ጸሎት ኣምላኽ። ኣብ ገለ እዋን ገይረ እየ ኣንጠርጢሮም ከይዶም። ኣይትኺዱ ካብ ቸርች። ሕራይ ዶ? ሳልሳይ ዙርያ ከይዶም ኣለዉ ስጋብ ሕጂ። ኣይክየድን እዩ ቸርች፣ ኣይክየድን። ኣምላኽ ተዛሪብካ ይኽየድ እናጣቕዓካ፣ ኣይተዛረበካ ግን ኣይክየድን። እንድሕር ለውጢ ደይነምጽእ ኮይና፣ ለውጢ ነምጽኣሉ ዲዛይን ከነምጽእ ኣለና። እንታይ ደኣ ንገብር? ጸሎት ደንጉዩ ይመጽእ። እቲ ኣብ ሓደ ቦታ ቀብሪ ከይደሲ፣ ናይ ኣምሓርኛ ቀብሪ እተን ቸርችታት እዮም ዝገብርዎ። ለይቲ ተጓዒዝና ንኸድና እስከ ሳብ 4:30። ዋ፣ ክትስእ ድዮም ዝጽልዩ ዘለዉ? እንታይ እዩ? ክንድዚ ግዜ ንወስድ እንተኾይናስ ክትስእ እዩ ዘሎ። እቲ ሓደ ይመጽእ ይዛረብ፣ እቲ ሓደ ይመጽእ። ዋይ። ሓቁ እዩ፣ እቲ ህዝቢ ሰዓት ኣየኽብሩን እዮም ኢሉ እንተገደፈና። እንድሕር ኣብ ግዜና እሙናት ኮይንና ግን፣ እዚ ደደንጒኻ ምምጻእ ንየሱስ ዘይምፍላጥካ እዩ ዘርኢ። ሕጂ በየን ኣቢለ እቲ ንሱ ዝሕበነሉ ናይ መወዳእታ ዓወት ይህልወኒ እየ ዝሓስብ እምበር፣ ኣብ ቸርች ዝገብሮ ኩነታት ዓብዩ ንእሹ፣ ኖ፣ ኖ፣ ኩሉ ንእሽተይ፣ ኩሉ ንገብሮ ንእሽተይ፣ ጎይታ ካባና ካብ ዓቢ ነገር ኣይደለየን። ዓቢ ነገር ኣይደለየን። ኣየናይ ገዛኹም ኣምጹልና ኢልና፣ ኣብ ሃዋርያት ገይርዎ እምበር ገዝኡ ሸጡ ዝመጽእ የለን። በዚ ሎሚ ዘበን ኩሉ ወራሕ እዩ። ሓቂ እዩ። ገዛ ዓድጉ፣ ገዛ ዓድጉ። ሸጥኩም ኣይተምጽኡን ኣብ ቸርች። ግበሩ። ሽግር የለን። ንየሱስ ዝፈልጥ ሰብ እንድሕር ንጎይታ ምእዛዝ ህይወተይ ዝብል ኮይኑ፣ ገዛ ኣይኮነን፣ ህይወቱ ንዝሃበ ሰብ ንምንታይ እዩ? ህይወትካ እንተ ደይሃብካ፣ ገዛ እንተሃብካ ግን ዝዓቢ ዘይብሉ ኣይትሃብ። ሒዝካዮ ንቡር። ህይወትካ ንየሱስ ተሃብካ ግን ኩሉ ማለት እዩ። ጎይታ ድማ ካባና ዓቢ ነገር ኣይደልን። እታ 5,000 ዝመገበት ተኣምራት ሲ ግን ብክልተ ዓሳ ሓሙሽተ እንጀራ። እሰን እውን ክወስደን እንተልካ ኣይባረኻን እምበር የጽግባኻ የለኻ። ጽገብ ብር። ሽግር የለን። እንተሃብካዮ ግን ይባረኽ፣ ንምድሪ ፈውሲ ትኸውን። ንየሱስ ዝፈልጥ ሰብ እዩ ዝህብ። ንየሱስ ኣይፈልጥን ኣይክእልን። ኤኒወይ፣ ናብዚ ክመልሰኩም፣ ናብ ጴጥሮስ። ሓቀኛ ናብራ ክነብሩ ስለ ዘለዎም፣ ሕራይ፣ ጽቡቕ ፍልጠት ፈሊጥካ ኣለኻ። ኣነ ዝኸዳ መንገዲ እዚኣ እያ። ክስዕበኒ ዝደሊ በዚኣ ይምጻእ። እቶም ንስኻ ዓበይቲ እትብሎም ናይታ ከተማ ዓበይቲ ዘቃልልዎ ሰብ እየ፣ ዝንዕቅዎ ሰብ እየ፣ ዝሰቕልዎ ሰብ እየ፣ ዝቐትልዎ ሰብ እየ። ድሕሪ ሰለስተ መዓልቲ ግን ክትስእ ብግድኻ ኢኹም ዝድኸሙ። ናባና ክመጽእ ከለኹ ንእሽቶ ዋጋ ክኸፍል ዘይክእል ኣማኒ ይርኢ። ይግረም። ንየሱስ ምስዓብ፣ ሓንቲ ሕቶ ክሓተኩም ዶ? ኩሉ ገንዘብ ተዝህልወኩም፣ ኩሉ ሓይሊ እንተዝህልወኩም፣ ኩሉ ስልጣን እንተዝህልወኩም፣ እሞ ንሓንቲ ጓል ክትምርዓዋ እንተትደልዩ፣ ኣነ እታ ጓል ክኸውን እየ፣ ኣብነት ክኸውን እየ፣ እቲ መልሲ ምሳይ ስለ ዘሎ፣ እቲ ክርድኣኩም ዝደልዮ መልሲ ኣነ ስለ ዝፈልጦ። ንስኹም ኩልኹም ከምኡ ኢኹም። You have all the power፣ ኩሉ እቲ ገንዘብ፣ ኩሉ እቲ ክእለት፣ ኩሉ እቲ ስልጣን። በቃ። ንዓይ ኢኹም ክትምርዓውኒ ወይ ከዓ መሓዛኹም ክትገብሩ ወይ ፍቕሪ ትደልዩ ካባይ። ዝሓሎ ሃልዩኩም ሕጊ ከየፍረስኩም ንዓይ ዊን ክትገብሩንስ ክትገብርዎ ትኽእሉ ነገር እንታይ እዩ? ከቢዳ ዶ ሕቶ? ናብ ወድን ጓልን ክቀይራ እየ። ቅልል ክትብል። ካባኹም ንስኹም ከምቲ ወዲ ተቆጠሩ፣ ኣነ ከምታ ጓል ተቆጢረ ኣለኹ። እቲ ክምርዓወኒ ዝደሊ ሰብ ኩሉ ዘለዎ፣ ኩሉ ስልጣን ዘለዎ፣ ኩሉ ገንዘብ ዘለዎ፣ ኩሉ ፍልጠት ዘለዎ፣ ምንም ጎደሎ ዘይብሉ። ኣነ ነቲ ንሱ ዝሓተኒ ዘሎ ሕቶ ናይ ፍቕሪ ንኽቕበሎሲ ሕጊ ሓልዩ ከይዓምጸተኒ፣ ሓያል ስለ ዝኾነ ጓዕጺጹ እንተእትዩኒ ሕጊ ፍሪሱ። ሕጊ ሓልዩሲ ናተይ ፍቕሪ ክረኽቦ እንተኾይኑስ እንታይ እቲ ክገብሮ ዝኽእል ነገር? ንስኹም ኩሉ እቲ ኣፍቃሪ ሰብ፣ ኣነ እታ ጓል ክኾነ እንታይ ምገበርኩ? መልሱለይ። እንታይ ትገብሩ? ፓስተር ብኣኻ ይጅምር። ንነጥሮ። እንታይ ምገበርኪ? እንታይ ምገበርካ? ኣነ እታ ጓል እንታይ ምገበርካ? ዝክሮ ኢና፣ ኣልሓምዱሊላህ። እንታይ ምገበርኩ? ኣብዚ ጉባኤ ሰብ የለን። እንታይ ትገብሩ? ገንዘብኩም ከተርእዩኒ ኣይደልን እየ። ንስኻን ገንዘብካን ጥፋእ እብል። እንታይ ትገብሩ? ኣነ ከም ዘፍቅረኩም ሲ ትገብርዎ ነገር ንገሩ። እንታይ? ገንዘብ ኣሎ፣ ስልጣን ክተርእዩ ታንክ ሒዝኩም ክትመፁ ገዛ? ተጨፍልቕኒ እታ ታንክ፣ ኣይደልን ናትካ ፍቕሪ። ኣይደልን። መፂአ ክብለኪ እየ። ብኻ፣ ብሸኮሎ ክብለኪ። ክበልክዎ። What do you do? እንታይ ትብል? እንታይ ትብል? ሕሰቡ ጆኹም፣ ሽግር ክትሓስቡ ደልየ። ኣማ፣ የሱስ እኮ ናይ መስቀል መገዲ ዝወሰዶ ሲ መከራ ጅግንነት እዩ ክንመሃር ኣይኮነን፣ ኣይኮነን። ኣብ ሰሃራ ደዘርት ኬድካ ለፋዕ ክብል እያ ክሞት የና እንተንሞት ይሕጎስ ወይ ዶ? ይሕጎስ ዶ? ኣመልሱ ነው ይባል? ኣይሕጎስን። ናይ መከራ ጉዳይ እዩ። ካልእ ኣርእስቲ። ፍሬንድሺፕ ኣይደልን እየ። ኣነ እታ ዝዓበኹላ ወዲ ዓዲ ይሕሸኒ ካብ ኣብ ኣሜሪካ፣ ኣብ ካናዳ ዘሎ ናይ ኣስመራ። ሚዶ ሰቂሉ፣ ሞሞ ጻዕዳ ሃብታም እዩ። ይኹን ሃብታም ኣይደልን። እንታይ ትገብር? ምንም ዝግበር ነገር የለን። ዝግበር የለን። ትመጽእ፣ ፍቅርኻ ትገልጽ። መን እያ ዝበለ? ላይክ፣ እወ፣ ፍቅርኻ ትገልጽ ግን እንታይ ማለት እዩ? እንታይ ማለት እዩ ፍቅርኻ ትገልጽ? እፈትወኪ እየ ትብላ። ዕጭ። እፈትወኪ። እንታይ ምሽከን ከንተነ? እንታይ ምሽከን ከንተነ? ኪድካ ትብለ። ሙና ኣይደልየካ። እንታይ ትገብር? ብግብሪ ተርእያ፣ ሰልዲ ኣምፂኡ ገዛ ክሰርሓልካ እየ። እስኻን ገዛኻን። እግራ ትሓፅባ፣ ክሕፀብ ኣይደልን። ኣነ እንዴት ኣለ? እምቢ። ምርጫ ህይወት እግሪ ክትሓፅባ። ክልምና እየ ስለማይ። ኣታ ግደፍ፣ እንታይ ኣብ ዘይሰምዓካ ደብሪ ኣይትማህደን። ኣይሰርሕን እያ ባይ። What do you do? What do you do? በቃ። በዓል ስልጣን ኣይሰርሕ። ይሓይሽ። ኣጣቕዑኒ፣ ኣጣቕዑኒ። ክመውት እየ፣ ኣታ መልሲ ግን እንታይ እሞ ክመውት እየ? ኣነ ይፈትዋ ኮይነስ ክነብረለይ ወይ ሞተለይ? ኪድ። ግን ደሓን። I like them. I like them. እንታይ ማለት እዩ መሲሉ? ኳዕ ሰሓቅኩም፣ ኳዕ ተኸፍተት ኣተሓሳስባኹም። ኣምላኽ ንሰብ ዘፍቀሮ ፍቕሪ ስለ ዝጎደሎ እዩ። ዘይተቐበልናዮ ኸኣ ንሕና ኢና። እታ ጎይታ ዝመረጻ መንገዲ፣ ኣነ ክትድሕን እደሊ እየ፣ ኣብ መወዳእታ ብኣኻ ክሕበን እደሊ እየ፣ ንስኻ ክትባረኽ እደሊ እየ ስለ ዝበለ፣ ክገብሮ ዘለዎ ነገር ኣዒንትና ዓዊሩ፣ እዛና ኣጽሚሙ፣ ኣሰንኪሉ ኣይኮነን ውሉዱ ክገብረና። ኣለኹም ዶ? ኣይደልን እዩ። The only way ናይ ፍቕሪ መገዲ እያ ትበሃል። ንሕና ኣይፈለጥናያ። 5 ሳንቲም ከይንኸፍል ገለ ገንዘብ ዝኸፈልና ኮይኑ ተሰሚዑና። ውይ! የሱስ እንታይ ገይሩ መስለኩም? ኣምላኽ ንሰብ ዘፍቀሮ ፍቕሪ ክነብሮ መጺኡ። ክነብሮ ክጅምር ከሎሲ፣ እቶም ኣይቅበልን ዝብልዎ ሰባት ከቃልልዎ እዮም። ኦኬ። እሱ እቲ ዝኽፈል ዋጋ ክኸፍል። ይንዕቆ እቶም ዓበይቲ ዓዲ። ባዕሉ ክመውት እየ፣ ክመውት እየ፣ ስቐሉኒ፣ ስቐሉኒ። ከምኡ ኢሉ ድዩ መይቱ የሱስ? ከምኡ እዩ? ና፣ ና፣ ና። እቲ ኣምላኽ ንሰብ ዘለዎ ፍቕሪሲ the maximum ክግለጸሉ ዘለዎ መንገዲ ህይወትካ ምሃብ እዩ። ገንዘብ ስለ ደምጻኻ ወይ ሓይሊ ስለ ዘለካ እንድሕር ተጠቒምካሉ፣ ብራይብ ጌርካዮ ወይ ከዓ ኣቢዩዝ ጌርካዮ። ኖ፣ ኖ። ይዝከረኒ ንፍቅሩ ትምልከት ሓንቲ፣ ባሮት ኣፍሪቃውያን ይሽየጡ ምሽ ነይሮም ንኣሜሪካ፣ ናብዚ ይሽየጡ ነይሮም። ደሓር ሓደ ሰብ ኣብቲ ልቡሲ ሰብ ክሽየጥ የብሉን እዩ ደኣ። እሞ እንታይ ደኣ ክገብር እዩ? ኣንጻር መንግስቲ፣ ኣንጻር እዞም ኩሎም ነጋዶ፣ ኣንጻር እዞም ኩሎም ሃብታማት መጺአ ምንም ክገብር ኣይክእልን እየ። ስለዚ ዘለኒ ገንዘብ ሒዘ ክኸይድ፣ ኣትሊስት ሓደ ሰብ ነጻ የውጽእ ኢሉ ሓሲቡ። ስለ ዝሓሰበ ነቲ ሰልፉ ሒዝዎ ከይዱ። ነተን ኣዋልድ ደይቦን ኣወዳት ደይቦ ቅልጽምካ ገለ ኢሉ እንተሓሰለፍካ ሒዙኻ ገለ መለ ዝኹንደይ ገለ በሃል። ነውሪ እኪት። ደሓር ሓንቲ ጸላም ከኣ ደይባ ገለ ገለ ተበልዋስ ንዓ ክዕድጋ ደሊ። ደሓር እቲ ንሳቶም ዝብልዎ 500፣ 600፣ 700 ገለ መለ። ደሓር ኣብታ መወዳእታ እቲ ዘጫርት ርኢኹም ተኾንኩም እናበለ ክውድእ እየ፣ ክውድእ እየ ዝብለሉ ቦታ ኣሎ። ደሓር እታ ዘላቶ ማክሲመም ገንዘብ ክንድዚ እዩ ተዛረበ። ዋ፣ ሰዳ፣ እንካ፣ ህብ፣ ሸሊ፣ ከም ዘጫርት ወሲድዋ። ምስ ወሰዳ ናብ ዓዱ ኣምጽዋ። ናብ ዓዱ ምስ ኣምጽኣ፣ ኮፍ ኢሎም ተዘራሪቦም። ኣነ ናብዚ ዘምጻእኩኺ ባርያ ክትኮኒ ኣይኮነን። ስለዚ ኪዲ እተዊ ሻወር ግበሪ፣ ትጸራረቢ፣ whatever ድላይኪ፣ and ነጻ ክትኮኒ ኢለ እየ። ነጻ ክትወጽእ ደልየ እየ። ክንድዚ ኸኣ ዝኸፈልኩሉ ዕላማሲ እምነተይ ክንድዚ ኸኣ። እታ ጓል በኺያ ትሞት። ደሓር ግን ናተይ ክትኮኑ ደልየ ምርጫኺ ክኸይድ እንተልኪ ማዕጾ ኣይ እንተልኪ ንዓኺ። እንታይ ኢላ ዝመለሰትሎም መስለኩም? እንታይ ዝመለሰት መስለኩም? እቲ ናታ መልሲ። ምሳኻ ነበር። ጽቡቕ ፍቕሪ ደኣ ጥዑም እንዲ ይዕለል ግን ኣይ ኖ፣ ኣነ ፈትየ ባርያ ኸውን። ፈትየ ባርያ። ይጽናሓለይ እዚ ናይዛ ብርኽቲ ታሪኽ። ናብ ናይ የሱስ ክመጽእ። የሱስ ዝወሰዶ መንገዲ ክሳብ ዝሰቕልዎ ዝስቀለሉ ዘሎ ምኽንያት፣ እዞም ሰባት ኣምላኽ ንሰብ ዘለዎ ፍቕሪ ምእንቲ ክርድኡ ዝኽፈል ዘሎ ዋጋ። ንሕና ንኣምላኽ ከነፍቅሮ ክከኣለና ምእንትሲ፣ እቲ ፍቕሪ ቦታ ክረክብ ምእንቲ፣ ንምንም ኣይኮንኩን ደልየ። ሰብ ሃብታም ኮይኑ እምቢ እንተኢላቶ፣ "ወይ፣ ኣነ ከማን ደልየኪ" ይብል። ግምጥል፣ ዋ፣ ካብዚ ንትግራይ ኣንስቲ ጥራይ ትብል። ኖ፣ ንዓኻ እየ ከድሕን ዝደሊ፣ ንዓኺ እየ ዝደሊ ስለ ዝበለ፣ እቲ ዝወሰዶ መንገዲ፣ ውርደትን ምቅላልን ቅትለትን ኣብ መስቀል ምሟትን ኮይኑ። ከም ባህሊ ናይ እስራኤል ኣብ መስቀል ምሟት ናይ ወንጀለኛ ታሪኽ፣ ናይ በደለኛ ታሪኽ። እዛ ርእስኻ ምቕባጽ ሙሉእ ዕድመይ ዘይትርድኣኒ እያ ነይራ። ኣብዚ በጺሐ በሪሃትለይ። እምበር ከረፍ በል፣ ከረፍ በል ኢሎምንሲ ኣነ ኣበይ ኣነ ምስጋናች። ኣይሞትኩምን፣ ኣይሞትናን፣ ኣይሞትኩምን። ሓቀይ ድዩ? እወ። ንየሱስ ክትስዕቦ እንተኾንካ ግን ሕጂ ዋጋ ዝኽፈል ኣርእስቲ ኣሎ። ንምንታይ መሲልኩም? ኣብ ኣስመራ እቲ ዝተጸልአ ነገር ሕጂ መንፈስ ምዃን እንድሕር ኮይኑ፣ ኣነ መንፈስ እየ እናበልካ ምኻድ ክሳዕ ዘስዕበልካ ነገር ኣሎ። ወይ ከኣ፣ ዝተጸልአ ነገር፣ ዘቕትለካ ነገር እንድሕር ትስዕቦ ኢልካ፣ ሓደ መራሒ እንተዝትስዕቦ፣ በቲ ሕብረተሰብ ዝጸልኦ መንገዲ ዝኸይድ እንተዝኸውን፣ እሞ ስኻ ክስዕቦ እየ እንተኢልካ፣ ናይ ብሓቂ ርእስኻ ቀቢጽካያ ኣለኻ። እታ ርእስኻ ምቕባጽ እንታይ እያ ትኸውን ዘላ? እቲ ሕብረተሰብ ክነጽጎስ፣ ኣነ ምሳኻ እንጸግ፣ ምሳኻ ተነጺገ ተርፍ፣ እንተሞትኩ ኸኣ ጋሕ በል፣ ምርጫ እዩ። ናተይ ድሌት እዩ። የሱስ እውን ዝሓተታ ሕቶ ሓንቲ እያ። እቲ ሓቀኛ ፍልጠት ረኺብካዮ ኢኻ። እወ፣ ወዲ ህያው ኣምላኽ እየ። ሎሚ እዛ መገዲ ይኸዳ ኣለኹ። ጽባሕ ግን፣ ብግርማይን ብግርማ ኣቦይን ክንራኸብ ኢና። ሕጂ ጽባሕ ኣይንፈልጦን ኢና ንሕና። በዚ ናይ ሎሚ ጴጥሮስ ዝሰምዖ ዘሎ። ክስዕበኒ ዝደሊ ድላይካ። እቲ ሓቀኛ ፍልጠት ረኺብካዮ ኢኻ። የሱስ ፈልጠ ገዛኻ ኮፍ ክትብል ትኽእል ኢኻ። ኣይ፣ ንየሱስ ይጸልእዎ፣ ይጽልእዎ። ምስኡ ጽላእ፣ ምስኡ ደው ብል፣ ምስኡ ኸይድ፣ ምስኡ ንዓ፣ ምስኡ ይኸይድ ክሳብ መወዳእታ። እዚኣ እያ እቲ ሓቀኛ ናብራ። ኣለኹም? እቲ ሓቀኛ ናብራ ንየሱስ ምስዓብ እዩ። ንሕና ኣምላኽ ንህዝብና ስለ ዘፍቀሮ፣ ነቶም ዘይደሓኑ ስለ ዘፍቀሮ፣ ዋጋ ዘይንኸፍል ክንከውን ነውሪ እዩ። ዓገብ። ኣለኹም? ደይጽሊ ክኾን፣ ቸርች ደይመጽእ ክኾን፣ ምምጻእ እውን ኣገልግሎት እዩ ባይዘ። ምስባኽ ኣየድልን። ኣብዚ መድረኽ ምንም ነገር የለን። ምንም ነገር የለን። ኣነ ሕጉስ እየ ዝገለጸለይ ከማቕል ብምኽኣለይ፣ ካብኡ ብዝተረፈ ነቲ መድረኽ እውን ኣይደልን። ከገልግል ኣይደልን ኣይኮንኩን ደው ኢለ። ናይ መድረኽ ጉዳይ ግን ኣይኮነን። ናይ ናብራ ጉዳይ። እቲ ሓቀኛ ፍልጠት ዘለዎ ሰብ እንታይ እዩ ምርጭኡ? ኣብ ክልተ ኢና ንምቀል። እወ፣ ምሳኻ ክጥረፍ ደልየ ዝብሉ ሰባት ኣለዉ። ኣይ፣ ኣነ ክጥዕመኒ ክባረኽ ጥራይ እየ ዝደሊ፣ ሕማመይ ፈውሰለይ፣ ምረለይ፣ ማኪና ሓድገለይ፣ ገዛ ሓድገለይ፣ በቃ ተባሪኸ እናበልኩ ጉዳይ ኣጥቢእካያ ንነብስኻ። ይከኣል እዩ ከምኡ ምኻድ፣ ግን መጽሓፍ ቅዱስ ኣማራጺ የብሉን። ወይ ምድሓን እዩ ወይ ምጥፋእ። ንነብስኻ ተጥፍኣሉ መንገዲ ንዓለም ዘርብሓ ክኸውን ይኽእል እዩ። ኣነ ንኹሉ ሰብ ዝጠቅም ክገብር፣ ኣነ ግን ደድሕሪ የሱስ እየ። እቲ ሓቀኛ ናብራ ንየሱስ ምስዓብ እዩ። ኣማራጺ የብሉን። ብኻልእ መንገዲ ህይወትካ ተድሕነሉ ናብራ የለን። ኣሜን ዶ ክሰምዕ? ኣሜን። እንታይ እዩ? ብላክ ኤንድ ዋይት እኳ እዩ። ናብራናሲ ናይቲ ሓቀኛ ፍልጠት ምርጫና እዩ ደሊ። እታ ምርጫና ዓባይ ቻፕተር እያ። እንታይ ኢኻ ትደሊ? ትደሊ ክትስዕብ? ኣነ ዝሕሮ እዚ እዩ። ንሕና ክንከዶ ዘለና መንገዲ እያ። ዋይ፣ ኣምላኽ ንሰብ ከም ዘፍቀሮ ነቲ ፍቕሩ ክንነብር ኢና ተጸዊዕና። ነድሕሪ የሱስ ምስዓብና ንስእኖ ነገር ኣሎ፣ ንዋረዶ ምውራድ ኣሎ። ንስቀሎ ምስቃል ኣሎ። የሱስ ከምኡ መገዱ ስለ ዝመረጸ። ናትና ሓድሽ መገዲ ክንመዝእ ኣይንኽእልን ኢና። እቲ ሓቀኛ ናብራ ብላክ ኤንድ ዋይት ንየሱስ ምስዓብ እዩ። ንየሱስ ምስዓብ እዩ። ተሓጒሰ ኸኣ እየ ዝስዕቦ። ተመርዒኹም መብዛሕትኹም፣ እቶም ዘይተመርዓኹም ተመርዓዉ ቀልጢፍኩም፣ ኣይሕለፍኩም፣ ግዜ ይሓልፍ ኣሎ። ምጽኣት ከየርክበኩም ተመርዓዉ፣ ውለዱ። ግርም። ንሰበይተይ ንኽምርዓዋ ዝኸፈልክዎ ዋጋሲ ኢሉ ዝብል ሰብ ኣሎ? ከምኡ ዝብል ሰብ ኣሎ? ክምርዓዋ ኢለሲ ሓዝሓዝ እያ ነይራ፣ ቀይሕ ሕብሪ ትመጽእ ምሳሌ ናተይ። ኣበይ ነይርካ? ፎሎ ትበለ። ሓዝሓዝ በበዚሐ መጽእ። ቀይሕ ሓመድ ስለ ዝኾነ ኣጽሪኻ የጽርየኒ። እንተ ክብረት እንተ ውርደት ኣባላት። ንሰበይተይ ዝኸፈልክዎ ዋጋሲ ኖ፣ ኖ፣ ኣይንብልን። ተሓጒሰ ይኸይድ እየ። ሓዝሓዝ ደስ እናበለኒ ይኸይድ እየ። ንጎይታ ከምዚ እናመረርና ንኸፍለሉ፣ በቃ ስደት ጅግንነት፣ መከራ ጅግንነት ቆጺርና ክኸፍሎ ኣለኹ። ኖ፣ ኖ፣ ኖ። ከምኡ ኣይኮነትን። ከምኡ ኣይኮነትን። ከምኡ ኣይኮነትን። ስደት የለን ኣይበልኩን። ተሰዲድና፣ ተኣሲርና፣ ገለ መለ። እወ፣ እወ፣ ሽግር እዩ። ሽግር እዩ። እቲ ንኸፍሎ ዋጋስ ካልኦት ፍቕሪ ኣምላኽ ክርእዩ ኣይንደልን። ብናህና ምቾት ተደናጊሮም ተዓንቂፎም ክተርፉና ንደሊ። ዘየለ ስእሊ ክንስእለሉ። ኣምላኽ የፍቅረካ እዩ ምስ በልናሲ ኣርእየኒ። የሱስ ዝኸዳ መንገዲ እዩ። ኣምላኽ የፍቅረካ እዩ ግን ገንዘቡ ትወስደሉ። ኣምላኽ የፍቅረካ እዩ ግን ኣነ እየ ዝባረኽ፣ ንስኻ ትጸንሕ። ኣምላኽ የፍቅረካ እዩ ግን ኣበይ? ኣነ ምቾት። የሱስ እቲ ዝበለጸ ነቢ ኣይምኾነን ኣብዚ ምድሪ? ናይ ኩሎም ዝርዝር ሽሙ ዓሌቶም ኩሉ እናነገረ። በቲ ዝተገበረ ተኣምራት ኪንግ ይኸውን። ነዊሕ እውን ኣይተቐመጠን ኣብዛ ምድሪ። ንሕና ክንነብረላ ኢና ንደሊ። ዝበለጸ ናብራ ኣብ ላዕሊ እዩ ዘሎ። እዩ ዘሎ። ስለ ዘይፈለጥናዮ እንታይ ይገበር? ምርድዳእ ጸገም ኮይኑ። ኩሉ እምነት ዝሓትት ኮይኑ። ሰማያዊ ነገር ኮይኑ። እቲ ሓቀኛ ናብራ ግን የሱስ ምስዓብ እዩ። እቲ ንስዕቦ፣ እቲ ንነብሮ ናብራ ንመን ንስዕብ ከም ዘለና ክሊርሊ ይድረአ። ኣለኹም ዶ? ንመን ንስዕብ ከም ዘለና ፍሉጥ እዩ፣ ፍሉጥ እዩ። ንርእሱ ዝስዕብ ዶ ይበዝሕ ኣብ ቸርችና? ሓቂ ንርእሱ ኣነ፣ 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 ሚ፣ ማይ፣ ማይ። የሱስ በቃ። የሱስ፣ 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 ናይ የሱስ፣ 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 ካብ የሱስ በቃ። እዚ እቲ ናትና ምምላስ ክኸውን ዘለዎ። እቲ ናይ ብሓቂ ንጎይታ ዘሐብን ሰብ እሱ እዩ። እተን ክልተ ቃላት ኣብ መወዳእታ ዘለዋሲ ብኣይን ብቓለይን ዝሓፍር እዩ፣ ምሽ ትብሎ? መን እዩ ብኣይን ብቓለይን ዝሓፍር ሰብ ማለት? እዚ ደድሕሪ የሱስ ዝስዕብ ድዩ ወይስ መን እዩ ብሪያሊቲ ብኡን ብቓሉን ዝሓፍር ዘሎ? ኖ፣ ኖ፣ ኣነ ምሳኻ ምውራድ ኣይደልን። እቲ በረኸት ደልየ፣ እቲ በረኸት ደልየ፣ እቲ ህይወት ደልየ፣ ግን ኣብኡታት ኖ፣ ኖ። ብኣይን ብቓለይን ዝሓፍር ዘበለ ወዲ ሰብ ብግርማኡ፣ ብግርማ ኣቦኡ፣ ብግርማ ቅዱሳን መላእኽቱን ክመጽእ ከሎ ብኡ ክሓፍር እዩ። ብኡ ክሓፍር እዩ። ትግርኛ ስለ ዝኾነ ብዙሕ ኣይርዳእን። እንታይ የሱስ ሼም ኦን ዩ ገለ ማለት ይኽብለና? ከምኡ ድዩ ዝብል? ከምኡ ድዩ? ኣይትንጠቕን ኢኻ ናተይ ትግርኛ። ኣለኹም? በቃ ክመጽእ ከሎ እዚ እቶም ሬዲ ከለዉ ስኻ እንታይ ኣበይ ገለ መለ ካብቶም ኣብ ናይ ቸርች ተዋስኦ ንፍታሄ ዝዝክሮ ሰብ ከሎ ኪሮስ ከም ዝገበሩ ተሪፈ፣ ተሪፈ በለኒ። ሓንቲ ትርጉም እሳ፣ እታ ካልኣይቲ ግን ምጥፋእ እያ። እቲ ንብዘሎ ዓለም ረቢሑሲ ነፍሱ እንተኣጥፍአ እንታይ ይጠቕሞ? ንየሱስ ተደይ ኣሰዓብካዮ፣ ንቸርች ጠቒሙዮ፣ ንፓስተር ጠቒሙዮ፣ ንፖስተር ጠቒሙዮ፣ ንፕስቶ ጠቒሙዮ፣ ወላ ሓንቲ ዓብዛ የብሉን። ደድሕሪ የሱስ ንስዓብ። ኣሜን ዶ? ኣሜን። ደድሕሪ የሱስ። ንየሱስ ክስዕቦ ስለ ዝወሰንኩ እየ ብህይወት ዘለኹ። ኣለኹም ዶ ምሳይ? ኣሜን። ብዙሕ ግዜ ዝፍትነኒ ነገር ገጢሙኒ ይብል። ኣይገርመንን። በቲ ሓደ የሱስ ዶ ይብል፣ በቲ ሓደ ስድራይ ዶ ይብል። ስድራይ ዶ ይብል። ኣብ ገዛና ብዙሕ ፍቕሪ ይነኣድ እዩ ኣብ ገዛና። ሕጂ ዋላ ኩሎም ከይዶም ኣይጽምወንን ዓይነት እዩ። በቃ፣ እንታይ ዓይነት ስድራ እዮም እዞም ይባርክዎም? ንምንታይ ደይጽም? በቃ፣ የሱስ ዶ ይብል? ምስ የሱስ ክጽለ እየ ዝደሊ። ምርጫ እዩ። ምርጫኹም ድማ እዩ። ዝደለኻዮ ኢኻ ትመርጽ። ዝደለኹ እዩ። ክስዕበኒ ዝደሊ ርእሱ ይቕበጽ። እቲ ንዓይ ምእንታይ ኢሉ ንህይወት ንነፍሱ ዘጥፍኣ እዩ። ንመን እዩ? ምእንታይ ኢሉ ንነፍሱ ዘጥፍኣ። ምድሓን ነፍሱ ዝደሊ እዩ። እዚ በዚ ዘሎ እዚ ምድሓን ነፍሱ ዝደሊ ንርእሱ እዩ። ርእሱ ክገብር እዩ ዝደሊ። ናይ ገዛእ ርእሱ ሓሳብ ክትግብር እዩ ዝደሊ። ኣይግበር ኣይበል፣ ጉዳይ ድሌት እዩ። ምድሓን ነፍሱ ዝደሊ ኸጥፍኣ እዩ እሞ፣ እቲ ንነፍሱ ምእንታይ ዘጥፍኣ እዩ። እቲ ንነፍሱ ምእንታይ ዘጥፍኣ፣ ምእንታይ። የሱስ ብቕድሚት ዘሎ ሓድሽ ንስዕቦ ጎይታ እዩ። እታ የሱስ ዝኸዳ መንገዲ ድማ ሓንሳእ ንኹሉ ግዜ ሓድሽ መገዲ የብላ። እቲ ሕብረተሰብ ኣይተቐበሎን፣ ሽግር የለን። ወንጌል ብገዛእ ርእሱ ዝዕንቅፎ ነገር እወ ሽግር የለን። ኣነ ግን ንየሱስ እየ ዝስዕብ። ምስ የሱስ ስለ ዝተጸላእኩሲ፣ ኣበይ ይረኽቦ? ኣበይ ይረኽቦ? ኣበይ ይረኽቦ? ንየሱስ ኣነ ፍቕሪ ኣምላኽ ናባይ ክመጽእ ክርድኣኒ፣ የሱስ ዝኸፈሎ ዋጋ ኣነ እውን ንኻልኦት ፍቕሪ ኣምላኽ ክርድኦም ዋጋ እንተኸፊለ ኣበይ ይረኽቦ? ንየሱስ ምስዓብ። ናይ ሎሚ መዓልቲ መንፈስ ኣምላኽ ምሳኹም ኮይኑ ክማቐሉ ዝሃበኒ ሓሳብ እዩ። እቲ ሓቀኛ ፍልጠት ንየሱስ ምፍላጥ፣ እቲ ሓቀኛ ናብራ ንየሱስ ምስዓብ። ኣርባዕተ ነጥቢ። ኣብ ቀረባ እዋን ብዙሕ ከይከድና ንጸንሕ ኣይመስለንን እዩ፣ ግን I don't know፣ ኣነ ነቲ ግዜ ኣይፈልጦን። ይቕረብ ይርሓቕ ብዘየገድስ፣ ጎይታ ዝሕበነሉ ሰብ እዚ ዓይነት ሰብ ጥራይ። ብኣይን ብቓለይን ዘይሓፍር ዝበሃል ሰብ፣ የሱስ ተላዒሉስ ኣይትበል ዝብለኒ ሰብ፣ ኖ፣ ኖ፣ ክብል እዩ። የሱስ ክብል እየ፣ ንግሆ ምሸት፣ ኣብ ትምህርቲ፣ ኣብ ገዛ፣ ኣብ ስራሕ። ክልተ መዓልቲ ኸዓ ስለ ንራኸብ፣ ገለ ገለ ኸዓ ንብል። ኣይትትረፍ። ካብ ዘለና ተሲእና ክንጽሊ ደሊ። እቲ ፍልጠት ረኺብናዮ እንዲና፣ ምስዓብ ክኾነልና ግን ናትና ምርጫ እዩ። እንታይ እቲ ናይ ልብና ድላይ፣ ድሌትኩም ዘበለ ኣፍልጡ ዝበለ ጎይታ፣ ድሌትና ክነፍልጦ ይግባእ። ደድሕሬኻ እዩ ክስዕብ ዝደሊ። ምሳኻ፣ ብኣኻን ብቓልካን ኣይሓፍርን እየ፣ ኣይሓፍረሉን እየ። መድሓኒ ኢኻ፣ ጎይታ ኢኻ፣ እቲ ክርስቶስ ኢኻ፣ ወዲ ህያው ኣምላኽ ኢኻ፣ ሓጢኣት ዓለም ዘረክብ ገንሸል ኣምላኽ ኢኻ፣ ፍቕሪ ኣምላኽ ንሰብ ኢኻ። ኣነ ድማ እስዕብ፣ ደድሕሬኻ እስዕብ፣ ደድሕሬኻ እስዕብ። ምርጫይ እዩ። ፍታወይ እዩ። ምርጫይ እዩ። ፍታወይ እዩ። ምርጫይ እዩ። ውሳነይ እዩ። ውሳነይ እዩ። መወዳእታ ሓብልካ። እቲ ቃል ምስ ሰማዕቱ ብእምነት ስለ ዘይሓበረ ኣይጠቀሞምን እንዲ ድብል፣ ክጠቅመና እንተኾይኑ ብእምነት ንሕበሮ፣ ንጸሊ፣ በቲ ቃል ብመንፈስ ንጸሊ። ሃሌሉያ፣ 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 ሃሌሉያ። ንየሱስ ዘይፈልጦ ሰብ እንተሎ ኣእዳዉ ከርእየኒ ደሊ። ሕጉስ እየ ከፋልጦ ምስ የሱስ። ንየሱስ ኣይፈለጥክዎን፣ ኣይወሰንኩን ክስዕቦ ቅድሚ ሕጂ። ሕጂ ግን ክፈልጦ ደልየ ዝብል ሰብ ኣእዳዉ የርእየኒ፣ ምሳይ ክጽሊ ይደሊ። ኣጆኹም። እንተዘይኮነ እቶም ካልኦት ንጸልዮ። ህይወት ማለት እሱ እዩ። ሃሌሉያ። እቲ ዝበለጸ ፍልጠት፣ እቲ ዝበለጸ ናብራ የሱስ ምስዓብ፣ የሱስ ምፍላጥ። ሃሌሉያ። የሱስ ብምፍላጥና ክንሕጎስ ይግባእ። ብምፍላጥና ጥራይ። ራእሲ ፍልጠት፣ ራእሲ ኩሉ ፍልጠታት። ሃሌሉያ። የሱስ ብምፍላጥኪ፣ ብምፍላጥና ክትሕጎስ፣ ክትሕጎስ። ንግሆን ምሸትን። ሃሌሉያ። ሙሉእ መዓልቲ ብኡ ክንሕጎስ ይግባእ። ዓቢ ሓጎስ፣ ናይ መወዳእታ ሓጎስ፣ ናሕሲ ሓጎስ። መንፈስ ቅዱስ ምግላጽ፣ ፍታወይ እዩ ክስዕበካ፣ ናይ ህይወተይ ምርጫ እዩ ክስዕበካ። ብውልቀይ ሰንበት ሰንበት ዘይኮነ፣ ሶኒ ክሳዕ ቀዳም ክስዕበካ፣ ደድሕሪኻ ክስዕብ፣ ምሳኻ ክዋረድ፣ ምሳኻ ክኸብር፣ ምሳኻ ክበዓል። ሃሌሉያ፣ ሃሌሉያ፣ ሃሌሉያ። ናብራ ፍቕሪ ክነብሮ የድሊ። ናብራ ፍቕሪ ኣምላኽ ክነብሮ የድሊ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ። ሃሌሉያ። ኢየሱስ። ኢየሱስ። እሺ፣ እስኪ እግዚኣብሔር ይመስገን። ብፍላይ እግዚኣብሔር ይመስገን፣ ምስኡ ጥቡቕ ዝኾነ ሕብረት ክህልወና ዝብል ዛረብ ከሎ እግዚኣብሔር ይመስገን። እስኪ ነዚ ነገራት እዚ ንሕሰብ። ካብ ሶኒ ስጋዕ ሰንበት ደሎና፣ ምስ ኣምላኽ ደሎና ግዜ እስኪ ንሕሰብ። እግዚኣብሔር ይመስገን። ኣብ ናይ ሰንበት ግዜ ጥራሕ ዲና ንኣምላኽ ንፈልጥ? ብግልና ምስኡ ዘሎና ግዜ ከመይ? እዚ ነገራት እዚ እስኪ ንሕሰብ። እግዚኣብሔር ይመስገን። ኦ ሃሌሉያ። ኦ ሃሌሉያ። እሰይ፣ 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 እሰይ። ኮይኑ ፍቕሩ ስለ ዝገለጸልና፣ በዚ ነገራት እዚ እናሓሰብና እስኪ እግዚኣብሔር ይመስገን። ፍቕሩ ስለ ዝገለጸላ፣ ብፍታወይ ባርያ ክኸውን እየ ኢላቶ እዩ። እዚ ነገራት እዚ እናሓሰብና እስኪ እግዚኣብሔር ይመስገን። የሱስ ክርስቶስ ናብ መስቀል ክኸይድ እንከሎ ዝገበሮ ነገራት፣ ኣምላኽ ብሞት ወዱ የሱስ ክርስቶስ እዩ ፍቕሩ ገሊጹልና። እስኪ እዚ ነገራት እዚ እናሓሰብና እስኪ ንኣምላኽ ከነመስግን። አንድ ወዳጅ አለኝ ለኔ የሞተልኝ። እስኪ ዝም። አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ። አንድ ወዳጅ ዝብል ሰብ እስኪ። አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ። አንድ ወዳጅ፣ አንድ ወዳጅ፣ አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ። ሙት የተሟግቶ ዝብል ሰብ እስኪ። ሙት የተሟግቶ። ክትበሉ እንድሕር ደሊኺ፣ ከም ድሌትኪ ክትኮኒ ትኽእሊ ኢኺ። ኖ፣ ኣነ ግን ናይ ፍቕሪ ባርያ ክኸውን ይደሊ። እቲ ባርነት ብፍታዊ ክቕጽሎ ይደሊ። ፈትየ ይሾመካ ኣለኹ፣ እግዚኣብሔር ይመስገን። ጠላቴ እንዳይከሰኝ፣ ጠላቴ እንዳይከሰኝ፣ ነፃ የቅርብ ወዳጄ ነው፣ የቅርብ ወዳጄ፣ ወዳጄ ከማንም አብልጬ፣ ከማንም አብልጬ በልቤ ለእኔ መልካም በማድረግ፣ ለእኔ መልካም በማድረግ የታወቀው፣ መልካም በማድረግ የታወቀው፣ ለእኔ መልካም በማሰብ፣ ለእኔ መልካም በማሰብ የታወቀው፣ መልካም በማሰብ የታወቀው። ሃሌሉያ፣ እግዚኣብሔር ይመስገን። ካልሆነ እግዚኣብሔር ሙላእ ሎሚ እንዲኻ፣ ሎሚ እንዲኻ። እልልታ ዘለዎ ሰብ እስኪ። ሰይ፣ ሰይ፣ ሰይ። ሃሌሉያ፣ ነመስግነካ። ክብሪ ንህበካ ኣሎና እግዚኣብሔር። ክብሪ ንህበካ ኣሎና እግዚኣብሔር። ኧረ ክብሪ ንህበካ ኣሎና እግዚኣብሔር። ተባረኽ ንብል ኣሎና እግዚኣብሔር። ሓይልኻ ኣብ ማእኸልና ስለ ዘሎ እግዚኣብሔር ይመስገን። ህላውነትካ ኣብ ማእኸልና ስለ ዘሎ፣ ስምረትካ ኣብ ማእኸልና ስለ ዘሎ እግዚኣብሔር ነመስግነካ ኣሎና። ተመስገን፣ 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 ተመስገን። እግዚኣብሔር ይመስገን። እስኪ ጸሊና ክንውድእ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ስለይ ዝወዓልካ ኣብ መስቀል ቀራንዮ፣ ሃሌሉያ፣ ነፍሰይ ንስምካ ሃሌሉያ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ባሪኻ። ተመስገን፣ ንዓይ ዘጎብጥ ምሉእ ዘመን ወሲድካዮ። ተመስገን፣ ንዓይ ዘጎብጥ ብዙሕ ዘመን ውጹዕ ኣረ ኾይነ የሱስ ሳላኻ። ባባ፣ ነመስግነካ ኣሎና እግዚኣብሔር። ነኽብረካ ኣሎና እግዚኣብሔር። እልልታ ዝፈልጥ ህዝቢ ውጹእ እግዚኣብሔር ይመስገን። ኣብ ድንኳን ጻድቃን እልልታ ኣሎ እግዚኣብሔር ይመስገን። ኦ፣ ሃሌሉያ። ማጋራባቱ ለለበዲያና ማሱዳራባ ካራቦ። ኦ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። ኦ፣ ሃሌሉያ። Thank you. Thank you. Thank you. Thank you. Yes. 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 ማጋላባ ሹለለበዲያና ማካ። ሉባላባ ካያና ማንተለካ። ኤራባጋ። ማጋላባ ሹለለበዲያና ማሱዳላባካ። ኤራባቱና ማጋላባ ሹለለበዲያና ማሱዳላባካ። ንዓና ስለ ዝገበርካ፣ ሓርነት ስለ ዝኣወጅካ፣ ሓርነት ስለ ዝኣወጅካ ኣብ ህይወትና ነመስግነካ። We give you praise. እግዚኣብሔር ይመስገን። መንፈስ እግዚኣብሔር እስከ እሺ፣ እግዚኣብሔር ይመስገን፣ ነመስግን። Thank you. Thank you. ሸኸምና ኣብ መስቀል ስለ ዝወሰድካዮ፣ ጾርና ኣብ መስቀል ስለ ዝወሰድካዮ እግዚኣብሔር፣ ጾርና ከም ዝተወስደ ኮይንና ክንነብር፣ ክንመላለስ ክነምልኸካ እግዚኣብሔር። ብሩኽ ናይ ዘላለም እግዚኣብሔር ኣቦ፣ ብኢየሱስ ክርስቶስ ሽም ተመስገን፣ ነመስግነካ ኣለና። እግዚኣብሔር ጎይታ ሰራዊት ኣቦ፣ ብሞትን ትንሳኤን ወድኻ የሱስ ክርስቶስ ካብ ህይወትና እግዚኣብሔር ጎይታ ሰራዊት ኣቦ ጾር ስለ ዝወሰድ፣ ውዱዕ እዩ ኣብ ህይወትና ስለ ዝገበርካ እግዚኣብሔር ጎይታ ሰራዊት ኣቦ፣ ናይ ፍታው እግዚኣብሔር ኣቦ ባርነት ክንግዝኣካ ንልብና እግዚኣብሔር ኣቦ ብፍቕሪ ስለ ዝማረኽካዮ ብሽም የሱስ ክርስቶስ ነመስግነካ ኣለና። ናይ ፍቕሪ ምርኮኛታት ስለ ዝገበርካና እግዚኣብሔር፣ ብፍቕርኻ ስለ ዝማረኽካና እግዚኣብሔር፣ ኣብ ህይወትና እግዚኣብሔር ዓቢ ዕዮ ስለ ዝገበርካ፣ ብየሱስ ክርስቶስ ሽም ተመስገን፣ ኣመስግነካ ኣለኹ። እግዚኣብሔር ኣቦ፣ ስለዚ ጉባኤ እዚ የመስግነካ ኣለኹ። ኣሜን። ስለ ሓውና ፓስተር እሰይ እውን ኣዝየ የመስግነካ ኣለኹ። ብሽም የሱስ ክርስቶስ እግዚኣብሔር ኣቦ፣ ካብዚ ንላዕሊ ብጥበብ ዘለዎ ኣገላልጻ እግዚኣብሔር ጎይታ ሰራዊት ኣቦ ኣዚኻ ክትባርኾ ንጽሊ ኣለና። እቲ ድማ እግዚኣብሔር ተረፍ ግዜናን ሰዓትናን ምሸትናን ብምሉእ ንስኻ ክትባርኽ ንጽሊ ኣለና። ኩሉ ስለ ዝገብር ኣዝየ የመስግነካ ኣለኹ። ክብሪ ድማ እህበካ ኣለኹ። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ። ኣሜን። እግዚኣብሔር ይመስገን። ወዲእና ኢና ፕሮግራምና ናይ ሎሚ መዓልቲ። ጽባሕ ልክዕ ሰዓት 5:30 ፕሮግራምና ንጅምር። ናይ ንግሆ ሰዓት 10 ናይ መዘምራን ትምህርቲ ኣሎና። ኩልኻትኩም መዘምራን ተማሃሩ። እግዚኣብሔር ይመስገን። ማሕበር ኣምላኽ ትጽውዕ። ናይ ሻሂ ግዜ ኣሎ። ሻሂ ክሰትዩ ከሎ እግዚኣብሔር ይመስገን። ተባረኹ። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ንቤት ስልጣኑ ንዘስተውዓሎ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ።